እሺ፣ ጎተና ናባኻ መድረኽ እሞ እቶም ኣጋይሽና ኩልኩም ኢድኩም ሓፍ ኣብሉ፣ ሬድ ኦፍ ክገብረልኩም ኣብኡ ከለኹ ከይወረድኩ ከለኹ። ናባኻ መድረኽ። ሕራይ፣ ቴንክ ዩ ሓድነትና፣ የቐንየልና ስለቲ ኣዝዩ እዋናዊ ነዚ እዋን እዚ ዝብል፣ ነዚ እዋን እዚ ዝመስል ሙዚቃ ማለት እዩ። ፍትሒ ኢና ንሓትት ዘለና፣ ፍትሒ እዮም ዝሓቱ ዘለዉ። ኩልኻትኩም ኣብ ፓልቶክ ሕድሪ ጀጋኑናን ከምኡ እውን ኣብ ፌስቡክ ሕድሪ ጀጋኑናን ኮንኩም ብቐጻሊ ፕሮግራማትና ነብሲ ወከፍ ቀዳማ ሰንበት ትከታተሉ። ሎሚ እውን ከምቲ ኩሉ ግዜ ፕሮግራም ሒዝና ቀሪብና ኣለና። ምናልባት ናይ ሎም መዓልቲ ፕሮግራምና ካብቲ ናይ ቅድሚ ሕጂ ነካይዶ ዝሓለፉ ኣዋርሕ ማለት እዩ ፍልይ ዝበለ ክኸውን እዩ። ብርግጽ ኣብ ዓመት ሓደ ግዜ ንገብሮ እኳ እንተኾንና፣ ሎሚ ግን እቲ ኣብ ዓመት ሓደ ግዜ ኣኻሊ ይኮነን ኢልና ሓሲብና ከም ሕድሪ ጀጋኑና። ብኡ መሰረት ድማ ኣብ ነብሲ ወከፍ ቀዳማ ሰንበት ካብዚ ሎም መዓልቲ ስጋዕ መጨረሽታ መስከረም እዚ ንፍትሒ ክጠልቡ፣ ንፍትሒ ክሓቱ፣ መሰል ደቂ ሰብ ከረጋግጹ ኣብ መጻወድያ ናይዚ ጨካን ስርዓት ዝኣተዉ ኣሕዋትና፣ ኣያታትና፣ ኣቦታትና ንዝክረሉ ወርሒ ኮይኑ ክቕጽል እዩ ማለት እዩ። ብመሰረቱ ኣብ መስከረም 18 2001 ኣዝዮም ህቡባት ዝበሃሉ ጋዜጠኛታትን ኣዝዮም ህቡባት ዝበሃሉ መራሕትናን እዮም ካብ ገጽና ጠፊኦም ዘለዉ፣ ተኣልዮም ዘለዉ። ብርግጽ ክሳዕ ሕጂ ኣብ ፍርዲ ኣይቀረቡን፣ ጉዳዮም ክሲ ኣይተመስረተሉን። እሳቶም እውን እንተኾኑ ጠበቓ ተገይሩሎም ንመሰሎም ክምጉቱ ኣይከኣሉን። ኮታ ምስ ቤተሰብ ርክብ የለን። ናይ ሕክምና ኣገልግሎት ይረኽቡ ድዮም ኣይረኽቡን ዝፍለጥ የለን። ብዓብዩ ብህይወት ናይ ምህላዎምን ዘይምህላዎምን እውን ብስጋዕ ሕጂ እዚ እዩ ተባሂሉ ዝፍለጥ ዋላ ሓንቲ ነገር የለን። እዚ ከምዚ ኢሉ እንዳቐጸለ 19 ዓመታት ነዚ ዝቕጽል ዘሎ 18 መስከረም ክንቆጽር ኢና ማለት እዩ። 19 ዓመታት ኣሽንኳይ ዶ ዓበይቲ መራሕቲ ናይ ሓንቲ ሃገር፣ ዓበይቲ ጋዜጠኛታት ናይ ሓንቲ ሃገር፣ ዓበይቲ ተስፋ ናይ ሓንቲ ሃገር፣ ዋላ እውን ማሕስእ ጠፊኣትካ እውን ደቂስካ ዘይሕደረሉ ሰዓት እዩ። ንሕና ዓበይቲ ሰባት ኢና ኣጥፊእና። ብርግጽ ወርሒ መስከረም መጸ ጥራይ ክንዝክሮ ዘይኮነ፣ ኩሉ ግዜ፣ ኩሉ ግዜ ምእንቲ ፍትሒ ክብሉ ዝጠፍኡ፣ ፍትሒ ከምጽኡ 30 ዓመታት ተጋዲሎም፣ ፍትሒ ከምጽኡ ኣብቲ መጀመርታ ኣብ ኤርትራ ዝተኣወጀ ናይ ፕረስ ሕጊ ብኡ መሰረት ተማእዚዞም ንፍትሒ፣ ንመሰል፣ ንማዕርነት እንዳተቃለሱ ከለዉ ብከምዚ ኣገባብ ክጠፍኡ ፍጹም መደቦም ኣይነበረን። ከምዚ ዓይነት ክጠፍኡ ከዓ ትጽቢትና እውን ኣይነበረን። ካብ ምጥፍኦም ንላዕሊ ግን እቲ ብዘይ ፍትሓዊ ኣገባብ፣ ብዘይ ግቡእ፣ ብዘይ ሕጊ፣ ብከምዚ መልክዕ ምሓዞም ተኣሲሮም ዘይኮንና ክንብል ዘለና፣ ተጨውዮም ኢና ክንብል ዘለና። ምጭዋይ እዩ። ምክንያቱ ማእሰርቲ ከምቲ ንሕና ንፈልጦ ዝተኣስረ ሰብ ኣብ ውሽጢ 48 ሰዓት ስጋዕ 72 ሰዓት ኣብ ዘሎ ኣብ ቤት ፍርዲ ይቐርብ። ኣብዚ ውሽጢ ስጋዕ እዚ ዘሎ ከዓ ጠበቓ ይግበረሉ። ኣብ ከምዚ ሰዓታት ኣብ ስጋዕ ዘሎ ከዓ ክሱ ይሰምዕ። እዞም ናህና ግዳያት ካብ ከምዚ ዝዓይነቱ ኩሉ ዓይነት ሕጋዊ መሰላት ተሓሪሞም ኣበይ ከም ዘለዉ እውን ኣብ ዘይፍለጠሉ ደረጃ ኢና ንርከብ ዘለና እሞ፣ ምስ ቤተሰቦም እንድሕር ደይ ተራኺቦም፣ እሱር ክረኽቦ ዝግብኦ መሰል እንድሕር ደይ ረኺቦም፣ እሱራት ኢልና ክንጽውዖም ንርእሱ፣ ኣይ ቲንክ እቲ ቃላት ምናልባት ነቲ እሳቶም ተታሒዞሞ ዘለዉ ዝበቅዕ እውን ኣይኮነን። ስለዚ ኣብ ክንዲ ተኣሲሮም ብሓደ መንግስቲ እየ በሃሊ ግን ከኣ ናይ መንግስቲ ባህሪ ቅርጺ ዘይብሉ ተጨውዮም ምባል ይቐልል። ስለዚ ነዞም ካብ ዝጭወዩ 19 ዓመት መሊኦም ዘለዉ ኣያታትናን ኣሕዋትናን ኣቦታትናን ክንዝክር ኢና። ሎም መዓልቲ ካብቶም ንዝክሮም ኣብዚ ወርሒ መስከረም ሓደ ኣብቲ ሽዑ ሰዓት ኣዝዩ ለይለይ መንእሰይ ዝነበረ፣ ግን ከኣ ነቲ መንእሰይ ናቱ ናይ ንእስነት ስራሕ ከይሰርሐ ነታ ንእሽተይ ሃገሩ ከዕቢ ይብል ዝነበረ ሓውና ህቡብ ጋዜጠኛ ኣማኑኤል ኣስራት ሎም መዓልቲ ክንዝክሮ ኢና። ኣብዚ ናይ ሎም መዓልቲ ውዕሎና ምናልባት ብክልተ መልክዕ ኢና ክንሪኦ፣ ካብ ቀረባ ቤተሰብ፣ የሕዋት፣ ከምኡ እውን ካብ ኣዕሩኽ፣ ፈለጥቱ፣ መማህርቱ፣ መሳርሕቱ፣ ኮታ ብዝተፈላለየ መልክዕ ንኣማኑኤል ኣስራት፣ ጋዜጠኛ ማለት እዩ፣ ጋዜጠኛ ኣማኑኤል ኣስራት ብዝተፈላለየ መልክዕ ዝፈልጥዎ፣ እንተስ ብውሉድነት፣ እንተስ ብዕርክነት፣ እንተስ ብመሳርሕቲ ዝፈልጥዎ፣ ሎም መዓልቲ ቀጥታዊ ምስክርነቶም ክህቡ ከምሲ እዮም። ኣማኑኤል መን እዩ? ኣማኑኤል እንታይ ገይሩ ኣብዚ ሃገር እዚ? ኣማኑኤል እንታይ ዓይነት ዓቕምታት ነይርዎ? ኣማኑኤል እንታይ ዓይነት ራእይታት ነይርዎ ኣብ ልዕሊ ሃገርን ኣብ ልዕሊ ህዝብን? እዚ ኩሉ ራእይታት፣ እዚ ኩሉ ንእስነት፣ እዚ ኩሉ መንፈዓት፣ እዚ ኩሉ ንሃገር ክኸውን ዝግብኦ ዝነበረ ዓቕሚ ሎሚ ኣበይ ኣሎ? ነዝን ካልእን ክንርኢ ክነምስ ኢና። ስለዚ ኣይ ቲንክ መን መን ከም ዘለዉ ዕዱማትና ክነግሩና እዮም። ብፍላይ ዶክተር ሞጎስ ምሳና ኣሎ። ነዚ ፕሮግራም ከወሃህዱ ካብ ዝቐነዩ ኣሕዋትና ሓደ እዩ። ብፍሉይ ከዓ ንዶክተር ሞጎስ ነዚ ዓብዪ ፕሮግራም ናብ ምድላው ላዕልን ታሕትን ክብል ክቐኒ ስለ ዝቐነየ ልባዊ ምስጋናይ ከቕርበሉ ይደሊ። ኣመስጊነ እውን ንዓኻትኩም ንምስጋና ክህቦ ይደሊ። ካልኦት እውን ነዚ ፕሮግራም ናይ ሎም መዓልቲ ዝያዳ ጽቡቕ ክኸውን ኣማኑኤል ኣስራት ከም ሓውና፣ ከም ወዲ ሃገርና፣ ከም መተዓቢትና በቲ ዝግብኦ መልክዕ ክዝከር ኣለዎ ኢልኩም ነዚ ፕሮግራም ዓሲልኩሞ ዘለኹም ኣብ ምሳና ትርከቡ ኣጋይሽና ንኩልኻትኩም ክብ ዝበለ ምስጋና ይብጻሕኩም። ኣብ ሕድሪ ጀጋኑና ፓልቶክን ኣብ ሕድሪ ጀጋኑና ፌስቡክን ኮንኩም ነዚ ፕሮግራም ትከታተልዎ ዘለኹም ነዞም ናይ ሎም መዓልቲ ኣጋይሽ ኩላቶም ብዕምባባ ክትቅበሉለይ መጀመርታ ይላቦ። መን መን እዮም ምሳና ዘለዉ? ምናልባት ከይጋገ እቲ ስራሕ ብዓብኡ ክከታተሉ ዝጸንሐ ዶክተር ሞጎስ ሓውና ስለ ዝኾነ እሱ ክገልጸልና እዩ። ናይ ሎም መዓልቲ ኣጋይሽና ካብ ነብሱ ጀሚርካ መን መን እዮም ዘለዉ እሱ ክገልጸልና እዩ። ቀጺለ ናብ ዶክተር ሞጎስ ከሕልፈኩም እየ። ዶክተር ሞጎስ ሓወይ ናባኻ በቲ ታሽሙ እንዳገበርና ከዓ ክነብሎ ኢና፣ ክንቅጽል ኢና ማለት እዩ። ከከምቲ ኣጀማምራና ኣነ ዝሓቶ ሕቶ ክህልወኒ ዳሕራይ ህዝቢ ዝሓቶ ሕቶ እውን ክህሉ እዩ። ኮታ ንኣማኑኤል ሎሚ ብኩሉ መልክዑ ክንፈልጦ ኩሉ ዓይነት ጻዕሪ ክንገብር ኢና። ኣይ ሆፕ ከዓ ንስኻትኩም ከዓ ንኣማኑኤል ክንፈልጦ ዘኽእለና ዓቕምታት ሒዝኩም መጺኹም ክትኮኑ እየ ተስፋ ዝገብር። የቐኒየለይ። ማይክሮፎን ናባኻ ዶክተር ሞጎስ። ቴንክ ዩ። ኦኬ፣ ሰላም ሰላም ኩልኹም ገዛ ካብ ላዕሊ ናብ ታሕቲ ይስማዕ እንተለኹም ምልክት ሃቡኒ። ክቕጽል። ንሰምዓካ ኣለና፣ ቀጽል። ቴንክ ዩ ስለተሃበለይ። መጀመርያ ነዚ ገዛ ሕድሪ ጀጋኑና ንዝሓለፈ 7 ዓመት ከይተሓለልኩም ተካይድዎ ዘለኹም ጻዕሪ ከመስግን ይፈቱ። ኣብዚ ክቡር ዕለት ወርሒ ድማ ነዞም ከም ዝካዮም እሱራት ዝኾኑ ጭውያትና ኢልና ዲፋይን ክንገብሮም ዘብቅዕ ሕልና ተሰክሙና ዘለኹም እኳ ዓቢ ነገር እንድዩ። ሕጂ እዞም ኩሎም እቲ ቤት ኣብ ኤርትራ ዘሎ እዚኦም ጥራሕ ደይኮኑ፣ እዚኦም ነቶም ከባቢ ዘይንፈልጦም ግን ከዓ ብግምት 60,000 ዝበፅሕ እሱራት ዝውክሉ እዮም። ስለዚ እታ ኤርትራ ኣብ ገሃነብ ተቐይራ ዘላ። ሎሚ ነዚኦም እንዳዘከርና ድማ ነቲ ናይ ቃልሲ ኣብ ወንና እንሕድሰሉ ክኸውን ተስፋ ኣለኒ ማለት እዩ። ሕጂ ምናልባት ከየንዋሕኩ እቲ መዓልቲ እውን ኣማኑኤል ኣስራት ካብ ልቢ ነፍቅሮ ተወሲኑ ስለ ዘሎ ብቐጥታ ከምቲ ዝበልካዮ ኣብ ስድርኡ ዳንኤል ኣስራት ኣሎ። ሆፕፉሊ ንምስጋና ኣስራት እውን ብዋትስኣፕ ከነእትዋ ክንፍትን ኢና። ሮቤል ኣስራት እውን ተመፂኡ ኮንታክት ገይረዮ ግን ኣይረኸብክዎን ሎም ንግሆ ምናትና ማለት እዩ። ካብ ስድርኡ ካብ መተዓቢቱ ድማ ኣነ ባዕለይ ሞጎስ ያዕቆብ ኣለኹ። ቴድሮስ ከዓ ዝበሃል ከምኡ መተዓቢትና ብዋትስኣፕ ከነእትዎ ክንፍትን ኢና። ካብ መሳርሕቱ ድማ ገዛኢ ሓጎስ፣ ኣብ ይርጋኣለም ፍስሓ ከዓ ኣብዚ ገዛ ምሳና ኣለዉ። ብተርታ ናትና ጦብላሕታታት ከመይ ንፈልጦ ኣማኑኤል ኢና ክንገልጽ። ሕጂ ምናልባት እዚኦም ስለ ዘለና ቦተን መን ብኸመይ ተጀመርና ይሓይሽ ንዓኻ ክገድፎ እሞ፣ ስለዚ በቶም ስድራ ጀሚርና ትዑይና ብዕሩኽቲ ናብ መሳርሕቲ ዶ ክንከይድ ይሓይሽ? ወይ ካብ መሳርሕቲ ጀሚርና ምናልባት ከዓ ወይ ናይ ድህወኩ እንተልዮም ከዓ ቀዳምነታት እውን ክንህብ ንኽእል ኢና። ስለዚ ገዛኢ ሓጎስ ትብል ኣትዩ ኣሎ። ምናልባት ሕጂ ካልእ ተወሳኺ ገሌና፣ ብፍላይ እዞም ኣጋይሽና ነቲ ፓልቶክ ነዊሕ እዋን ስለ ዘይተጠቐሙሉ፣ ኣነ ኣብ ሴልፎን ስለ ዘለኹ ኣብ ላፕቶፕ ኣሎ ገዛኢ፣ ይርጋለም ኣብ ላፕቶፕ ኣላ። ሕጂ እቲ ማይክ ፒክ ምግባር ከዓ ቁሩብ ሓገዝ፣ ምናልባት ሓድነት ወይ ክትሕግዝና ኢኺ ማለት እዩ። ሬድ ኦፍ ክትገብርሎም ኢኺ፣ ማይክ ጠዊቖም ክቕፅሉ ምእንታን። ስለዚ፣ ገዛኢ እስከ ምልክት ግበር፣ እንተ ደኣ ትህወኽ ኮንካ ወይ ይርጋለም ፍስሃ። ኦኬ፣ መጎሳይ ሓወይ፣ ደሓን እንታይ ክንገብር? ደሓን፣ ክንሪኣ እንዲና። እስኪ፣ በብሓደ መጎሳይ ኦረዲ፣ ወፂኡ ስለ ዘሎ ፀገም የብሉን ማለት እዩ። እስኪ ገዛኢ ሓጎስ እስከ ኢድካ ሓፍ ኣብል፣ ኢድካ ሓፍ ኣብል እሞ ሓድነት ንሓፍተይ ከዓ ረኣዮ፣ እታ ሬድ ኣልግስሉ። ኩልኹም ኣጋይሽና ካብ ሬድ ነፃ ክትኮኑ ኢና ንደልየኩም ሎም ምሸት። ኣብቲ ሓደ ሓደ ግዜ ንምምልላእ እውን ክህሉ ስለ ዝኽእል፣ እንዳተመላላእኩም ክትከዱ ምእንቲ ኩልኹም፣ ሬድ ነፃ ክትኮኑ ኣለኩም። ሬድ ክህልወኩም ኣይንደልን ኢና። ኦኬ፣ እንድሕር ደኣ ገዛኢ ሓጎስ ኢድካ ሓፍ ኣቢልካ እሞ ተላዒልልካ ኮይኑ፣ ይርጋለም ሓፍተይ እስኪ ኢድካ ሓፍ ኣብሊ። ያ፣ ኦኬ፣ ሓድነት ንሓፍተይ ረኣያ ኢኺ። ኣለኹ። ይርጋለም፣ እምባሴራ ኢላ ኣቲኺ ዘለኺ ይርጋለም ኢኺ መስለኒ ሓቀይ? ሓደ ሓደ ጽሓፍለይ ዋላ ኣብ ታሕቲ። እስከ። ኦኬ፣ ያ፣ ሬድ ኦፍ ኣለዋ እሳ፣ ገዛኢ ሓጎስ ሬድ ኦፍ ኣለዎ፣ ማይክ ክሕዝዋ ክእሉ እዮም ክልቲኦም። ኦኬ፣ ስለዚ ቴድሮስ ብዋትሳፕ ይኸኣቱ፣ ዳንኤል ኣሎ ዶ? ዳንኤል ከ ኣሎ ድዩ ሞጎስ ሓወይ? ዳንኤል እውን ኣሎ፣ ኣትዩ ኣሎ። ዳንኤል ኣትዩ ኣሎ። እዚ ኦኬ። ኔክ ነው። ዳንኤል፣ ኦኬ፣ ሓደ ሓደ ግበር፣ ዳንኤል፣ ዳንኤል ኦኬ። ሓደ እስከ ግበር። ያ። ኦኬ፣ ሓደ ሓደ ገይሩ ኣሎ። ግርም፣ ሕራይ። ካልእ ኦኬ፣ መን እሱ ኣለና ከማን ዶክተር? ሬድ ኦፍ ጌርና ኣሎ ኣለና። ኦኬ፣ ካልእ መን ኣለና ዶክተር? ከይንብል ምእንቲ። በቃ ካልኦት ምስጋናን ብዋትሳፕ እዮም። ቴድሮስን ብዋትሳፕ ክነእቱ። ኦኬ። ሕራይ። ኦኬ፣ ሕራይ፣ ናባኹም መድረኽ ጥዑም። ስለዚ ኣረጋጊጽና ኣለና፣ ኩልኹም ነጻ ኮንኩም ኣለኹም። ምናልባት ከም ናተይ ርእይቶ ካልእ ዝተፈለየ ርእይቶ እንተዘይሃልዩ፣ መጎስ ሓወይ ንኣማኑኤል ምናልባት፣ ካባኻ ንላዕሊ ፈልጦ ኣሎ እንተኢልና ዳንኤል እዩ ክኸውን ዝኽእል ከም ሓዉ። ግን ደሓን ንዳንኤል፣ ከምቶም ካልኦት ስድራ ክንሰርዖ እንዲና። ኣነ ብመን ክጅመር ደስ ምበለኒ? ብኣኻ ክጅመር ደስ ምበለኒ። እስኻ ዋላ ኣነ እውን፣ ካብ ግዜ ቁልዕነቱ ንፈልጦ ኢና፣ መተዓብይቱ ኢና። እስኪ መጎሳይ ሓወይ፣ ንኣማኑኤል ኣስራት ብግቡእ ጌርካ ግለጾ እሞ፣ ደሓር ካብኡ ቀጺልና መሳርሕቱ ዝነበረ፣ ገዛኢ ሓጎስ ኣሎ፣ ድሕሪኡ ኸኣ ይርጋለም ሓፍትና ኣላ። ከምኡ እንዳበልና ክንከይድ ኢና። እቶም ስድራ ኸኣ ናይዚ ኩሉ ምስ ሰምዑ ኣብኡ ደይተሓወሰ፣ እሳቶም ዝፈልጥዎ ሕጂ ዘለዎም ስምዒታት ናይ ኣቦ፣ ናይ ኣደ፣ ናይ ካልእ ኩሉ ኸኣ፣ ብቐጥታ ኣብኡ ዝዓበዩ ስለ ዝኾኑ ኣብቲ ገዛ፣ እሳቶም ክብሉልና እዮም ማለት እዩ፣ ክነግሩና እዮም እሞ፣ እንተ ደኣ ብኸምኡ ተሰማሚዕና፣ ዶክተር ሞጎስ ብኣኻ እንተዝጅምር ደስ ምበለኒ። Thank you። ኦኬ፣ ሕራይ ካብ በልካ፣ ጎተና፣ ክጅምር፣ ፍቓደኛ እየ። ማለት ብዛዕባ ኣማኑኤል፣ ኣዘንቲኻ እውን ዝውዳእ ስለ ዘይኮነ፣ ሕጂ ብሓፈሽኡ ማለት ናይ ብሓቂ ከም ሰባት ክንገልጾም ክጽግመና እዩ፣ ግን ደሓን ክጅምር እየ። ሕጂ መጀመርያ ነዚ ኣብዚኣ ክመጽእ ኣብዚ ፓልቶክ ዋላ ብቐዳማይ እውን ኣብ ኢሪሳት ቀሪበ ብዛዕባ ምስክርነተይ ሂበ እንዴ። ሕጂ ናይ ብሓቂ ቃላት እዩ ዝሓጽረኒ። ምኽንያቱ፣ በዚ ናተይ ብቃላተይ ብሞያ ናይ ኣማኑኤል ክኸብደኒ እዩ። ምኽንያቱ እዚ ኣማኑኤል እቲ ዘበርከቶን ሓደ፣ ካልኣይ ድማ ከም ሰብ ክገልጾ ክልቲኡ ሕጂ ነቲ ሞይኡ ክበቅዕ ዶ ይኽእል ኢለስ ናይ ብሓቂ ኣብ ውሽጠይ፣ ዝተመቓቐለ ስምዒታት እዩ ዝሓድረኒ። ምኽንያቱ ሙሉእ ሓበሬታ፣ ክህልወኒ ስለ ዘይክእል ኣብ ገሊኡ ማለት እዩ። ከም ሰብ ድማ፣ እቲ ናቱ ሓያል ጎኑ፣ ብኸመይ እየ ከቕርቦ እውን ይኸብደኒ እዩ። ገሊኡ ኸኣ ምናልባት ምስ ምንዋሕ ግዜ ኸኣ ዝኸይ እውን ክሃስስ ስለ ዝኽእል ስክፍታ እውን ይስማዕ። እቲ ካልእ፣ ነዚ፣ ኣብዚኣ ክቐርብ ከለኹ ድማ እቲ ናቱ ስቓይ ብናተይ ስንፍና ስቕታይ፣ ወይ እውን ክገብሮ ዝነበረኒ ኣይገበርኩን ኢለ ኣብ ውሽጠይ ስለ ዘቐንዝወኒ፣ እዚ እውን ካብቲ ካልእ ኣብ ውሽጠይ ሕማቕ እንዳተሰማዓኒ እየ ብዛዕባ ኣማኑኤል ክዛረብ ማለት እዩ። ስለዚ እዚ ስለ ዝኾነ ድማ ምናልባት ሕድገት ክገብረሉ ስለ ዝኽእል፣ ንኣማኑኤል ብግቡእ ከይገልጾ ስለ ዝኽእል፣ ነቶም ፈተውቱ ኩልና፣ ነቶም ስድራ ቤቱ፣ ንብምልኦም ንኣማኑኤል ዝከታተሉ ናይ ብሓቂ ይቕረታ ይሓትት። ምኽንያቱ ከምዚ ሕጂ ምእንታን ክሕግዘና ከም መእተዊ ሲ ኣብ ሓደ መጽናዕቲ ከም ዝተዓዘብኩ፣ ከምቲ ናትና ሕብረተሰብ ኤርትራዊ እንታይ እዩ፣ እታ ሃገር ዘይነበራ ናብ ሓፈሻ ዝኸውን 50 ካብ ሚእቲ ከምዚ ኢሞሽናል፣ ስምዒታውያን ሓሰብቲ እዩ ዝብሎም። ስለዚ ነቲ ዝተዋሃበካሲ ከም ዘለዎ ትቕበሎ ማለት እዮም። እቶም 30 ካብ ሚእቲ ድማ እንታይ ይገብርዎ? ነቲ ናቶም ተጠራጣሪ እስከ ደሓን ምስቶም ብዙሓት ክንከይድ ኢሎም ነቲ ውሳኔኦም ኣደናጉዮም ምስቶም 50 ፐርሰንት እዮም ዝኸዱ። እቶም 15 ፐርሰንት ዝኾኑ ድማ ገለ ሕቶታት ይሓቱ እሞ እቲ ሕቶታት ምስ ተመለሰሎም ከዓ፣ እቶም 5 ካብ ሚእቲ ግን ናይ ብሓቂ ከምዚ ክሪቲካል ቲንከርስ፣ ኣዝዮም መስተውዓልቲ ለባማት እንብሎም፣ ኣብ ሕብረተሰብ ከዓ እንታይ እዩ፣ ብፍላይ ኣብ ምሻሎ ኣብ ጉዕዞ ኣብ ህይወትና ኣብ ኢኹም ከምዚ ከቀራርቡ ነቲ ሕብረተሰብ ብሓደ ክኸዱ ዘኽእሉ እዮም። ኣብዚ ምዕራባዊ ዓለም ድማ ከም ናይ ፖሊሲ ኣማኸርቲ ኮይኖም ነቲ ህዝቢ ነቲ 50 ካብ ሚእቲ ዝበልናዮ ንላዕሊ ደምፅኡ ኣተሓሳስብኡ ከስፍሑ ዝኽእሉ እዮም። ብሓፈሻ ኣብ ባህልናስ ከምዚ ሽም ንህብ እንብሎም እንድዮም። ሕጂ እዚኦም ድማ ከምዚ በዓል ኣማኑኤል ዓይነት እዮም። ስለዚ ከምዚ ኣብ ዝተፈላለየ ዓውዲ እንድዩ ዘሎ እዞም ሽም ንህብ ንብሎም። ንሶም ጸሓፍቲ ክኾኑ ይኽእሉ፣ ጋዜጠኛታት ክኾኑ ይኽእሉ፣ ወይ እውን ናይ ሃይማኖት፣ ከምኡ እውን ኣብ ሃይማኖታት ዝመርሑ ክኾኑ ይኽእሉ፣ ዓውዶም ማለት እዩ። ሕጂ ዝኾነ ገዛኢ ክመጽእ ከሎ ከዓ ነዚኦም እዩ ዘጥፍኦም። ዝኾነ ዲክታታዊ ከዓ ነዚኦም እዩ ዘጥፍኦም። ሕጂ ብህይወት እንተ ደኣ እቶም ተባዓት ከምዚ በዓል ኣማኑኤል ኣብ ትሕቲ ጉድጓድ ምስ ኣተዉ፣ ከምዚ በዓል ይርጋኣለም ገዛኢ ሓጎስ ድማ ገዲፎምዎ ይወፁ ማለት እዩ። እቶም ዝርካቦም ኣብኣ ድማ ስቕታ ይሕወሶም እሞ፣ ስለዚ ነቲ ለውጢ ከዓ የደናግዮ። ስለዚ እዚ እዩ ብሓፈሻ። ሕጂ ነዚ እንዳሓሰብኩ እየ ከዓ፣ እዚኦም ከዓ እንታይ እዮም ኣብ መወዳእትኡ ነቲ ሕብረተሰብ ከምዚ ናብ ግኡዝ ዓይነት ይወስድዎ እሞ፣ ዘብዝበሉኻ ሓንጎልካ ካብ ምጥቃም ዝገብሩኻ እዮም። ስለዚ ናይ ብሓቂ ድማ እቲ ንኸፍሎ ዘለና ዋጋ ነዚኦም ብምስኣና፣ እቲ ስርዓት ገፋዕ ጥራሕ ኮይኑ ጥራሕ ደይኮነ፣ ነዚኦም ብምስኣና፣ ኣብ ጉዕዞ ድማ ነዚኦም ብምስኣና እቲ ዝፍጠረልና ዘሎ ናይ ሕብረተሰብ ሃጓፋት ወይ እውን እቲ ንገብሮ ቃልስታት ሓጎፅጎፅ ዝበዝሖ እቶም ሓሰብትና ስለ ዝውሕዱና ዘለዉ እዩ። ስለዚ እዚ ድሕሪ ናጽነት እውን እንተሪእናዮ ከምኡ እዩ። ርእይዎ እዞም ሚኒስተራትና G15 ካብ በዓል ቢትወደድ እዞም ጋዜጠኛታት ከምኡ እንዳበለ ዝኸደ እዩ። ስለዚ ኣብዚኣ ምናልባት ከም ኣብነት ክጠቕሳሲ ኣብ ሓደ ቅድሚ ክልተ ሰሙን ኣቢል ናይ ካናዳ ዜና እንዳሰማዕኹ ከለኹስ እንታይ ይብሉ፣ ስደተኛታት እዚ ኮቪድ-19 ዝፈጠሮ ሲ ከነእትዎም ዝግባኣና 60,000 ስደተኛ ዘይምእታውና ሲ ኣብ ቁጠባና ሃስዩና ይብሉ ነይሮም። ሕጂ ገምትዎ፣ 60,000 ዝኸውን ከዓ ቤት ማእሰርቲ እዩ፣ በብመዓልቱ ድማኒ 150 ዝኸውን ሰብ እንተ ደኣ ንስደት ዝወፅእ ኣሎ፣ ካብቶም ሓሰብቲ ነቲ ሃገር ክቕይሩ ዝኽእሉ ክንዲ ምንታይ ንህሰ ከም ዘለና ማለት እዩ። ግን ሕጂ ናብታ ብቐጥታ ሕጂ ናብ እዚ ከም መእተዊ ካብ በልኩ፣ ኣማኑኤል ከም ኣቦ ብርዒ ሲ ካብዞም ክብሎም ዝጸናሕኩ ኣብ ግምት ኣእቲኻ ካብኦም እውን ካብቶም ብሉጻት ኢልካ እንዲኻ ትሓስብ። ሕጂ ምስ ኣማኑኤል ንሕና ካብ ብንእሽቶና ብሓደ ኢና ዓቢና። ምክንያቱ ኣብ ሓደ እቲ ገዛውትና ገዛ ማንዳ ሓበሻ ብሓደ ስለ ዝዓበና፣ ሕጂ ንኣማኑኤል ሲ ካብ ማለት ኣጸቢቐ ካብ ልዕሊ ዝኾነ ሰብ ክፈልጦ ዝኽእል ሰብ ከም ዝበልካዮ፣ ሃይለ ሕጂ እንታይ እዩ ሓደ ኣማኑኤል ኣብዚ ደረጃ እዚ ዘብጽሖስ እንታይ እዩ? ከምዚ ንሪኦ ኣዝዩ ብሉጽ ጸሓፋይ ምዃኑ፣ ምናልባት ዳንኤል እውን ሕግዘኒ፣ ባዕሉ ክሸይብ ዝገበሮ እንታይ እዩ? ክረምታዊ ይኹን በብእዋኑ ነቲ ቤት ትምህርቲ ክህነት ዝኸዶ ኣብቲ ኣፀሓሕፍኡ፣ ኣብቲ ኣጠቓቕማ ቃላቱ ናይ ብሓቂ ብዙሕ ፅልዋ ገይሩሉ ኮይኑ ይስምዓኒ። ምክንያቱ ንሕና ሕጂ ኣነ ትግርኛ ክፅሕፍ ፍትን እየ፣ ግን ከዓ መዓት ጌጋታት እየ ዝገብር፣ ክደጋግሞ ክኽእል ኣለኒ ሓደ። ካልኣይ ድማ ብተፈጥሮ ዋላ ሕጂ ንኣብነት ብፍላይ ምሳይ ሕጂ ካብ ክፍሊ ጀሚርና ብሓደ ኢና ነፅንዕ ነርና። ኣነ፣ ኣማኑኤል፣ ምዕባይ ሓፍቱ ላስቴር ከዓ ብሓደ ደረጃ ስለ ዝነበርና እቲ ኣብ ሳንታ ኣና ኣብ ገዝኦም ከዓ ድሓሸ ስለ ዝነበሩ ብሓደ ኢና ነፅንዕ ነርና። ሕጂ ኣማኑኤል ኣነ ንኣብነት ወይ ኣስቴር እውን ከምኡ ሓሙሽተ ሽዱሽተ ግዜ ደጋጊምና ከነንብብ ከለና ኣማኑኤል ብሓንሳእ ኣንቢቡ ብሙሉእ ፅሙቕ ኣቢሉ እዩ ዝነግረካ ነይሩ ማለት እዩ። ሕጂ ብተፈጥሮ እውን እንታይ እዩ ካብቶም ብፍሉይ ተውህቦ ዘለዎ እዩ ኮይኑ ዝስምዓኒ ማለት እዩ ከም ሰብ። እቲ ካልእ ድማ ኣብ ሜዳ ሕጂ ብሓደ እንዲና ኣነ ንኣዋሳ ዝበሃል ቦታ ከይደ ኣብ 89፣ ኣማኑኤል ከዓ ንባህር ዳር ይኸይዱ። ኣብዚ እዋን እዚ ከዓ እንታይ እዩ ሕጂ ኣብኡ ንፀሓሓፎ ዝነበርና ደብዳቤታት በብወርሒ ኣብ ወርሒ ሓንሳእ ነይራ። ሕጂ ኣነ እውን ዓቂበዮ ነይረ። ድሕሪ ናፅነት ሽዑ ምስ መፀ እተን ደብዳቤታት ኣኪበ እየ ሂበዮ ነይረ ንኣማኑኤል ማለት እዩ። ሕጂ እቲ ሽዑ ንፀሓሓፎ ዝፅሕፈለይ ዝነበረ ደብዳቤታት ንዓይ ፍሉይ ክሳይ ነይርዎ ማለት ፍሉይ ኣዋዳቓ ቃላት ኣሎ ኣጠቓቕማ። ሕጂ ኩሉ ተሓዋዊሱ ከዓ ዝመፅእ ኣብኡ ጆክ ኣሎ ገለ ኣሎ። ሕጂ እዚ እውን ከም ሰብ ፍሉይ ክሳይ ገይርዎ ኣሎ። ሕጂ ናይ ብሓቂ እዩ ኣማኑኤል ካልእ ኣብ ምሻሉ ምስ ሰብ ዘለዎ ምስ ኣቀራርባ ምስ ኩሎም በዓል ገዛኢ ይርጋለም እውን ክምስክሩ ይኽእሉ እዮም። ድሓር ንኣብነት ኣብ ሓደ ግዜ እውን ምስ በዓል ኢሳያስ ፀጋይ፣ በየነ ሃይለማርያም ብቐፃሊ ይራኸብ ከም ዝነበረ፣ ሕጂ ኣነ ንኢሳያስ ፀጋይ ካብቲ ሜዳ ጀሚሩ ሕጂ ፍሉይ ፀሓፋይ ኮይኑ ስለ ዝስምዓኒ፣ ንኣማኒ ኣብ ሓደ እዋን ናብ ሓደ ተራኺብና ክንከይድ ናብ ሓደ ቦታ ቆፀራ ኣለና፣ ናብ በየነን ኢሳያስ ፀጋይ ምስ በለኒ ሲ፣ ምስኦም ተፈልጦም ዲኻ ኢለ ኣነ ሕጂ ከምዚ ከዓ ክንድኡ ሞይኡ ሽዑ ዕብየ ይሪኦ ኣይነበርኩን። ሕጂ ኣነ ብትምህርቲ ክፅሕፍ ክፍትን ከለኹ ዋላ ኣብቲ ሪኤ ከምዚ ቅዱስ ቅንኢ እምበር ታለንትድ ኮይነ ኣይኮነን። ኣማኑኤል ድማ ዘይትኸውን እንተኮይና እንታይ እዚ እዩ ዝብለኒ ነይሩ እቲ ክሳይኑ። እዚ ነቲ ሓያል ፀሓፋይ ክገብሮ ፅልዋ ነይርዎ እዩ ኣብቲ ሞይኡ ማለት እዩ። ከም ሰብ ግን ኣማኑኤል እንታይ እዩ ንኣብነት ፍትሒ ክጎድል ኣይደልን ነይሩ። ፍትሒ ጎዲሉ ምስ ዝርኢ ጠቕላላ ቀልጢፉ ተቆጢዑ ኣብ ዝኾነ ነገር እዩ ዝኣቱ። ንኣብነት ወተን ማለት እዞም ዝፈልጥዎ ሕጂ ወርቂ ስኒ ነይርዎ እዩ ኣማኑኤል። ወርቂ ስንስ ንክምልክዕ ኢሉ ዝገበሮ ክመስሎ ክእል ኸውን ነይሩ ኸውን እቲ ሰብ ቀደም፣ ወይ ድማ ኣስናኑ ሕማቕ ዝነበረ ሰዲዱስ ክመስሎ ክእል። ግን ዝከረኒ ምናልባት ሻድሻይ ወይ ሻብዓይ ንኸውን ሽዑ ኣብ ኩዕሶ ሜዳ ሓደ ሰብ ብግፍዒ ክቕጥቀጥ ስለ ዝረኣየ ዘሊሉ ኣትዩ ኣብ ክንድኡ ሕጂ ኮይኑ ኣስናኑ ተሰይሩ ማለት እዩ። ግን እቲ እዋን እቲ ከዓ እዞም ስድርኡን ናይ ብሓቂ ኣስራት ኣብርሃ ጤንሲ ከምዚ ናይ ብሓቂ ብስነ ስርዓት ብፍቕሪ ዘዕብዩ፣ ብፍላይ ኣብ ከምዚ መቕፃዕቲ ዘይኮነስ ኣብ ምርዳእ ዝኣምኑ ምስቶም ስድራ እውን ሽዑ ኣፍልጦ ተተሓሒዙ ስለ ዝነበረ ሲ ባዕሉ ኣስራት እዩ ንኸምኡ ገይሩ። እዚ ይመስል። ካልእ እቲ ፍቕሪ ልግሲ ዝነበሮ ከዓ ናይ ብሓቂ ፍሉይ እዩ ነይሩ ኣማኑኤል። ንኣብነት ሲ ዝከረኒ ሕጂ ንሕና ኣብቲ ከም ዝብለካ ክነፅንዕ ከለና ከም ዝብለኩም ሲ ቀዳመ ሰንበት ክንወፅእ ኣማኑኤል ብሰንኪ ልግሲ ንኻልእ ክህቦ ከም ዝኽእል ኣቦኦም ኣቦና ኣስራት ሕጂ ንዓዩ ከም ሰጀር ገንዘብ ትሓዝ ዝገብረኒ ነይሩ። ሕጂ ኣነ እቲ ገንዘብ ትሕዞ ሕጂ ንኸይድ። ሕጂ ክልተ ነገር፣ ሓደ ልግሲ ኣሎ። እተን ገንዘብ ሲ ተፀጊሙ ሰብ ተሪኡ ክህቦ እዩ። ካልኣይ ድማ ኣብቲ ድሌታት ሕጂ ኣነ ወይ ሲነማ ንኸይድ ብሎ እሞ ኣብ ዋላ ኣስራት እውን ሲነማ ኺዱ እንዳስዋስ ከም መንእሰያት ኮንካ ክትሃስየኩም እዩ ዝብል። እሱ ዝያዳ ከዓ ነቢ ደፋኣኒ ኖ እንዳስዋ ንኸይድ ይብለኒ። ኖ እብሎ። ሕጂ ኣብ መወዳእታ እንታይ ንመፅእ እቲ ኔጎሽዬሽን ክእለቱ ድማ ሕጂ ናዚ ክንበኣስ ክንቋየቕ ግበኣና ነይሩ። ግን ኣይኮነን። እንታይ ኦኬ እምበር እምበኣር እዛ ሎሚ ሰንበት ንኣብነት ሎሚ ቀዳም ሲነማ እንተኣቲና ወይ ተዋስኦ እንተኣቲና እንዳስዋ ንኸይድ ኔክስት ብኸምኣ ንሰማማዕ። ሕጂ ኣብ ስዋ ስቕ ኢልካ ናይ ምስማዕ ክእለት ነይርዎ። ኣብኡ ኮፍ ኢሉ ድማ ሕጂ እንዳስዋ ከዓ ኢማጂን ኣብቲ ገዛውትና ባሻውል ገለ ዋላ ንሓንቲ ዓዲ ገፅካ ከድካሲ መዓት ሳይንቲስት በሎም ኣብኡ ብዙሕ ቁም ነገር እዩ ሰሚዑ። ሕጂ ጆክ ይኹን ገለ ኹን ሽዑ ኩለን ሒዝዎን እዩ ድመፅእ። ድሓር ደጊሙ ክነገርካ ከሎ ኢለ ከለኹ ደይስተውዓልኩ ምስ ኣከምና ክዕለልካ ከሎ ከዓ ፍሉይ ክሳይ ነይሩ። ሕጂ እዚኣ ሓንቲ ካልእ ልግሲ ደይርስዓ ኣብ ዩኒቨርሲቲ ቀዳማይ እሱ ሽዑ ምስ ኣተና ኣብ ቀዳማይ ዓመት ካልኦት ብዙሓት ነርና ይዝክሮምን ኣብ ጅባና ሕጂ እንታይና ክሕዘንተን ገንዘብ ሳሚ ነናይ ኣዋፂና ኢና ሻሂ ካፕችኖ ንኬክ ክኾና ነው። ሕጂ እንዳኸድና ከለና ካብ ዩኒቨርሲቲ ቆልዓ ሓቂፋ ትልምን ሰበይቲ ምስ ረኣየ እንታይ ገይሩ ነተን ናይ ኬክ ዝበልናየን እቲ ገንዘብ ኣይዝክሮን መጠን ገንዘብ ብሙሉአን ነታ ተኩብ ተኾንካሲ ሰናቲም ኢኻ ትተኩብ ነው። ሕጂ ሎተሪ ገለ ሂብዋ ምስ መፃና ሽዑ ክንእዝዝ ከለና ዋ ካፕችኖ ኖ ኬክ የለን ንብላ። እንታይ ኮንካ ዳ ምሽ ኖ ኬክ ኢልና ዋፂና እንተበልና ኖ ከምዚኣ ጌርና ሓንቲ ሰበይቲ ቆልዓ ክትልምን ምስ ረኣኽዋ ክህባ በቃ ንበይሲ ከምኡ መዲበ። ምክንያቱ እታ ኬክ በሊዕና ሓንቲ ኣይጠቕመናን እያ። እታ ሰበይቲ ግን ባኒ ናይ ሓደ ሰሙን እውን ንነብሳ በሊዓ ቆልዓ እውን ከተጥብብ ትኽእል እያ ኢሉ ስጋዕ ክንድኡ ምሕሳቡ ሽዑ ብጣዕሚ ገሪምኒ። ካልእ ኣብ ዋዛታት ከዓኒ እልቢ ይነበሮን ዋዛሲ ብፍሉይ ክሳይ ፍሉይ ክእለት እዩ ነይርዎ። ስለዚ ኣብ ዋዛ ንኣብነት ዳንኤል እውን ምስካ ኣብዚኣ ሕጂ ንኣብነት ክፋኖ ከሎ ዝከረኒ ካብ ከረን እዩ ነይሩ። ካብ ከረን ክፋኖ ክመፅእ ከሎ ነስመራ ሽዑ እተን 5,000 ናይ ሰዓት ተባሂሉ ምስ ተፋነወ ንገዛ ኣይመፃን። ሽዑ ብገዛ ከዓ ዳንኤል ግን ካብ ዓሰብ መፂኡ ንዕረፍቲ ዳንኤል ሕጂ ካብ ዓሰብ ክመፅእ ከሎ ቴሌቭዥን ፍሪጅ ገለ ሒዙ መፂኡ። ሽዑ ኩላትና ሰባት ኩላትና እቶም ስድራ ማንታ ማንኤል ዳንኤል እዚ ሒዙ እናመፀ እንታይ ወሪድካ ምስ በልናዮ ሽዑ እንታይ ወይ ኢምባራስ ወይ ከምዚ ሕማቅ ክስምዖ እንዲኻ ትፅበ ዋ ኣብ ከረን እኮ ወደብ የለን ኤክስትራ ታይም ማለት ኦቨር ታይም ኣብ ወደብ ዝሰርሕ ይመስለኒ ዳንኤል ኢሉ እዩ ዝምልስ ነው። ሕጂ ከምኡ እዩ እቲ ክሳይ ነይሩ። ካልእ ምናልባት ኣብዚኣ እውን ዳንኤል 88 እዩ ተሰሊፉ። ናይ ሃገሩ ፍቅሪ ዝነበሮ ድማ ፍሉይ ነይሩ። ሕጂ ገና ሃይ ስኩል ከለና ዳንኤል ቆልዓ ኮይኑ እዩ ካብ ጁኒየር ሻብዓይ ክፍሊ ኮይኑ እዩ ንሜዳ ከይዱ መሊቑ ነው። ስድራ ዘይተበፅሐ ኣይነበረን። ድሕሪኡ ዳ ኣማኑኤል ኣይድቅስን እዩ ነይሩ። ምንኣስ ሓዉ ቅድሚኡ ምግዳሉ ባዕሉ ብጣዕሚ ሕማቕ ስምዖ ነይሩ። ደሓር ግን ሜዳ 90 ምስ ከደ ሽዑ ኣብ ውሽጡ ዕጋበት ከም ዝነበሮ ክመፅእ ከሎ ብጣዕሚ እዩ እቲ ከም ዝበልኩኹም ከዓ ሽዑ እንደገና ካብ ሜዳ እውን ክመፅእ ከሎ ኣብ ቤት ትምህርቲ ሰውራ መምህር ስለ ዝነበረ ገለ ሽዱሽተ ሸውዓተ ቆልዑት ነስመራ ዘይፈልጥዋ ቤት ትምህርቲ ሰውራ ወይስ ስዉኣት ድዮም ስድኦም ኮይኖም ብልክዕ ኣይቶም ቆልዑ ስለ ዘይሓተትናዮምን ክምስክር ዝፅግመኒ ግን ሒዝዎም እዩ ንገዛ መፂኡ። እታ ገዛ ሕጂ ፀባብ እያ፣ ክልተ ሓንቲ መደቀሲት ሓንቲ ኮፍ መበሊት ኣላታ። ካብኣ ሽዑ ካብቲ ስድራ ዝወሃቦ ናይ ጁባ ሒዝዎም ንባፅዕ ከም ዝኸደ ከዓ ይዝክር ማለት እዩ። ስለዚ ካልእ ናይ ብሓቂ ከምዚ ራእይ ዘለዎ ሰብ እዩ ነይሩ። ንነብሱ ዘይኮነ ሕጂ ንሕብረተሰብ ክቕይር ዝደሊ ዓይነት ሰብ እዩ። ሕጂ ናይ ብሓቂ ከዓ ኣብ ታሪኩ ዘሎ እቲ ከባቢ ናይ ስድራ ዝዓበየ ሕጂ ናይ ዓዜን ኳዜን ናይ ሓዘጋይ ናይ ታሪክ ሲ ናይ ራእሲ ሰሎሙን ወልደንኪኤል ፅቡቅ ገይሩ ተንቲኑ ዝፈልጥ፣ ምክንያቱ ምስ ዓበይቲ ኮፍ ኢሉ ታሪኩ ኣፅኒዑ ዝኸይድ ሰብ እዩ ነይሩ። ገና ህፃውንቲ ኮይና ሕጂ ሕሰብዎ እሞ ገና ጁኒየር ኮይና ንዑ ሕጂ ብምሉኡ ኣብ ርእሱ ሒዝዎ እዩ ዝኸይድ ነይሩ። ተሪኢኹሞ ሕጂ እዚ እቲ ናትና ታሪክ ሲ ዝፀሓፍ ኣይኮነን። እንታይ ደኣ ካብ ሕጂ ምናልባት ክፀሓፍ ዘይከኣል ነይሩ ሲ ሕጂ ካብዚ ክንረኽቦ እንተ ደኣ ኮይናስ ካብ በዓል ኣማኑኤል ኢና ክንረኽቦ ማለት እዩ፣ እዋን ነይሩ ማለት እዩ። ስለዚ ንዕኡ ድማ ብስነ ፅሑፍ ብግጥሚ ኣብ በዓላት ኣብ ዝግበር ናይ ስድራ ዝከረኒ ምክንያቱ ስለ ዘይንፈላለ ነቲ ስድራ ንጅግንነት ንልውሃት ናይ ስድራ ቤት ብግጥሚ ብስነ ኣብቲ ስድራ እውን ከምኡ ወፊ ነይሩ እዩ። ገና ከዓ ገና ኤለመንተሪ ከሎ እውን ሰሜናዊ ትበሃል እግሪ ሓዝሓዝ ኣላ ብኣ እዩ ተማሂሩ። ዝበዝሑ ኩሎም ገዛውትና ብኣ እዮም ተማሂሮም። ኣነ ግን ኣብ ኣስላምያ ብሎ በለምንቲ ዝበሃል እየ ዝመሃር ነይረ። ኣብኡ እውን ዓመታዊ እንታይ ይቐርብ ነይሩ ግጥሚ። ኣብቲ ገዛውትና ከዓ እንታይ ነይሩ ከምዚ ተዋስኦታት ናይ ንኣሽቱ ኮይና በብቦትኡ ኣማኑኤል ዘዳልዎ ነይሩ። ካልኦት ከዓ ነይሮም። ናብኡ ሲ ከምዚ ባዕልና ዞባ ላዕለዋይ ገዛውቲ ታሕታይ ገዛውቲ ኢልና ኢና። ከምዚ ይመስል። ሕጂ ተራእይናቱ ከምዚ ኣምሳሎ ብሽሙ እውን ክፅሕፎ ዘይደለ ብዙሕ ግዜ ምስጋና ኢሉ ምናልባት ገዛኢ ወይ ይርጋኣለም ክሕግዙና ክእሉ ብዚ ብእቲ ኔምስ ዝጥቀመሉ ቁፅሪ ደይብሉ ኣሽማት ናይ ብርዒ ስማት እዩ። ምክንያቱ ሲ ንዝና ንሽሙ ክፍለጥ ኣይኮነን ዝፅሕፍ ነይሩ። እንታይ ደኣ ዝያዳ ነቲ ሕብረተሰብ ክቕይር እዩ ዝደሊ ነይሩ ኣማኑኤል። ሕጂ ከምኡ ከዓ ኣብቲ ልክዕ ነቲ ስርሑ ድማ ኣዝዩ ውፉይ እዩ ነይሩ። ውፋይነቱ ናይ ብሓቂ ፍሉይ እዩ ንኣማኑኤል ዝገብሮ ነይሩ። ካልእ እቲ ተፃዋርነት ዘለዎ ተስፋ ዘይቆርፅ ሰብ እዩ ነይሩ። ዝኾነ ነገር ዝግበር ዝኾነ ፀገም ኣጓኒፍዎ ናይ ብሓቂ ብክሳይ ዝኸይድ ንኣብነት ተፃዊርዎ እዩ ዝኸይድ። ዋላ እውን ሕጂ እቶም ካብቶም ሓለውቲ ዝነበሩ ገለ ብሜድያታት ክንሰምዖም ከለና ኣብ ደሓን ኩነታት ዝነበረ ኢሎም ዝነግሩና ሕጂ ናይ ኣማኑኤል እዩ። ዋላ ዝከረኒ ድሓር ምናልባት ክንመፀኡ ዋላ ኣብዚ ማእሰርቲ እውን ንሕና ድሓር ክንመፅኦም ንሕና ክነብፅሓሉ ክንከይድ ከለና ዝተመፂኡ እታ ንእሽተይ መልእኽቲ ዝበና ዘተባብዕ ነገር ይፅሕፍ። ንሰብ ንምሕጋዝ ከዓ ከም ዝበልክዎ ፍሉይ ክእለት ወይ ድማ ከይደቀሰ ዝሓድር እዩ ሰብ ኣብ ምሕጋዝ። ግን ምናልባት ሕጂ ምእንታን ከየብዝሖ ነንቶም ካልኦት ምናልባት ተተደልዩ ናብቲ ኩነታት ማእሰርቲ ዝነበረ ዋላ እውን ኣነ ክውድእ ክቕፅል ኣብኡ ክቕፅል እንታይ እዩ ሕጂ ኣብዚኣ ክገልፃ ዝደሊ ኣማኑኤል ሕጂ እቲ ንኣሽቱ ከለና ናይ ንእስነት ዕርክነት ምሳይ ከይተፈላለና ክንዓቢ ከለና ድሓር ግን ኣብቲ ፅሑፍ ኣብ ስነ ፅሑፍ እንደገና ናይ መንግስቲ ሰራሕተኛ ምስ ኮነ ኣብ ዩኒቨርሲቲ ምስ ኣተና እንደገና ኣብቲ ገዛውትና ድማ እንታይ ሕጂ ንኣብነት ኣብ ገዛውትና እንታይ እዩ ዝተፈላለየ ነናትና ጉጅለ ኣለካ። ንኣብነት እንዳመስተ ተዘውትር ምስ እንዳመስተ ከዱ ሽጋራ ዘትክኹ ኮይኖም ንበይኖም፣ እቶም ናብ ትምህርቲ ብጎነፅ ንኸይድ ብሓይሊ ከዓ ንበይንና። ኣማኑኤል ሕጂ ምስ ኩሉ ሰብ እዩ ነይሩ፣ ናይ ኩሉ ሰብ እዩ ዝኸውን ነይሩ ኣብቲ ገዛውቲ። ሕጂ ነዚ እንታይ ይኸውን ኣነ ሕጂ እንዳዓበና ክንከይድ ከለና ብፍላይ ካብ ሜዳ ምስ መፀ ከዓ ኣብ ሜዳ ዝፈለጦም ሕጂ ናይ ኩሉ ሰብ ኣነ ናተይ ክኾነለይ ይደሊ ነይረ ከም ዓርኪ ካባይ ክፍለ ኣይደልን። ሕጂ ከምኡ እንዳበልና ክንከይድ ከለና ግን እቲ ስድራ ሕጂ እንታይ ዓዚቡ ዳርጋ ርሕቀትና እንዳመፀ መፅዩ ኣብ መንጎና ኣብ መንጎ ማንኤል ኣነ ኣብቲ ገዛ ክመፅእ ኣይንፈላለን ብደረጃ ስድራ ቤታት ከዓ ስለ ዝተኣሳሰርና ኣደን ኣነ ሽዑኡ በቃ እሞ ኣማኑኤል ሲ በቃ ናይ ኩሉ ካብ ገዛውትኩም እንዳበለ ናይ ሙሉእ ህዝቢ ኤርትራ እንዲ ኮይኑ ንዕኡ እንዳኾነ ክመፅእ ከሎ ኣነ ከዓ ጊቭ ከምዚ እንዳ ተስፋ እናቆረፅኩ መፅየ እሞ በቃ ገለ ኢለ ሲ ሽዑ ናበይ ምስ ዝያዳ ምስ ዳንኤል ወይ ምስ ኣስራት ኣቦኡ ግዜ ክሕልፍ ጀሚረ። ሕጂ ነዚ ዝተዓዘበ ኣቦና ኣስራት እንታይ ይገብር? ሮቤል ክውለድ ከሎ ኣይተነገረንን ሽዑ በቃ ሮቤል ተወሊዱ ተሓጒስና ምስቲ ከባቢ ናፅነት ድሕሪኡ እዩ ነይሩ። በቃ ንሮቤል ኣነ እየ ብልግነት ክሕዞ ተገይሩ። ምክንያቱ ምእንታን ካብቲ ገዛ ኣነ ከይርሕቕ። ምክንያቱ ኣማኑኤል ሲ ካብቲ ቤተሰብ ወፂኡ ካብቶም መተዓቢቱ ንኣሽቱ ነበርና ክኸይድ ከሎ ነቲ መተዓቢቱ ድማ ከምኡ ሕጂ ቅድሚኡ ምስ ኩሉ ሰብ ክሳይ እዩ። ከምኡ ይመስል ማለት እዩ እቲ ርክብና ማለት እዩ። ሕጂ ካልእ ምናልባት ኣብዚኣ እውን እቲ ካልእ እንታይ ዝገርመኒ ነይሩ ኣብ መንጎ ስርሑን ኣብ መንጎ እቲ ናይ ስነ ፅሑፉን መዓስ ረክበሉ ኣነ ይርዳእንን እዩ ነይሩ። ንኩሉ ብሓንሳእ እዩ ዝሰርሖ ነይሩ። እታ ካልእ ምናልባት ድሓር ሓንቲ ዝሰማዕናያ ማመርላ ዳንኤል እውን ኣብቲ ቃለ መሕተት እውን ዝጠቐሳ እሳ ከዓ እቲ ጅግንነት ናቱ እዩ። ንኣብነት ኣብ ሰፈራ ኣብ ሰንዓፈ ከሎ ሓደ ቆልዓ ተወጊኡ ወዲ ገዛውትና እዩ ምዝላቕ ምስ ኮነ ማለት እዩ። ኣማኑኤል ድሓር ኣዝሊቖም ምስ መፁ እቲ ቆልዓ እውን ኣብቲ ኣሃዱ ከም ዝነበረ ስለ ዝፈልጥ ምስ ሓተተ እቲ ቆልዓ ጦም እዮም ገዲፎም መፅዮም። ሕጂ ድሓር ዋ ክስቶ ኢሉ ምስ ሓተተ ዋ ተወጊኡ ገዲፍናዮ ኣይህሉን እዩ ኢሎሞ። ሕጂ ሕሰብዎ ወያነ ኣትይዎ ከሎ እቲ ቦታ እዩ እንዳጎየ ከይዱ ነቲ ቆልዓ ተሰኪምዎ ወፂኡ። በከ እቲ ቆልዓ ሲ ኣቦኡ ስንኩል እዩ። ሕጂ እቲ ቆልዓ ኣቦኡ ስንኩል ኮይኑ እንደገና እሱ እውን ከይጠፍእ ኢሉ ሲ ስጋዕ ክንድኡ ንነብሱ በጅዩ ከይዱ። ሕጂ ኣብዚኣ እሞ ምናልባት ሕጂ እዚኣ እታ ዝኸበደት ንዓታያ እታ ዝኽሪ ናብ መወዳእታ ዝነበረት ቤት ማእሰርቲ ቅድሚኣ እቲ ኣጋጣሚ ሕማቕ ኣጋጣሚ እዩ ነይሩ። ንሱ ከዓ ኣጋጣሚ ኣዲኡ ወላዲቱ በራፅየን ምስ ስድራ ቤት ንቀብሪ ኢሎም መንግዳ በዚ መንጉዳ ኪና እዩ ኣጋጢሙ ነይሩ። ሕጂ ኣዲኡ ኣዝያ ርእሳ እንዳሃለና ንሆስፒታል ንመላለስ በቲ ናይ ጋዜጣ ስራሕ ኣለዎ፣ በቲ ከዓ ዓሻ ጎልጎል ከዓ እዩ ነይሩ ቦትኡ ማለት እዩ እቲ እዋን እቲ። ነዚ ኩሉ ክማልእ እጓየ ነይሩ። ኣብ ከምዚ ኩነታት ከላ እያ ሕጂ ኣዲኡ ወላዲቱ እንዳተጓየና ከለና። ሕጂ ኣዲኡ እታ ሰንበት ሓንሳእ ምስ በጻሕና፣ እታ ዕለት 18 ዘይኮነ ዕለት 23 ሰንበት እዩ ኣማኑኤል ተኣሲሩ። ቀዳም ከዓ ኣነን ኣማኑኤል ተራኺብና ንሰንበቱ ሲ ንሆስፒታል ክንከይድ፣ ኣዲኡ ማለት ሃለዋታ ኣይትፈልጥን እያ ነይራ። ስለዚ ኣሕዋቱ ብፍላይ ኣላ ፍሉይ ዋጋ ዝኸፈለት ራሄል ኣብ ዓደላ፣ ምስ ኣስራት ኣብቲ ቤት ሆስፒታል ሓዲሮም፣ ዳንኤል የለን ንትምህርቲ ከይዱ ኣሎ፣ ሳሙኤል ከዓ ንእሽተይ እዩ። ክንቅይሮ ክንከይድ፣ ምክንያቱ ሮቤል ዝነኣሰ እዩ ገዛ ክጸንሕ ስለ ዘለዎ፣ ኣነን ኣማኑኤልን ኢና ክንውዕል ተባሂሉ እታ መዓልቲ እቲኣ። ሕጂ ሰንበት ምስ መጻኹ፣ ሰዓት 19 ቢልና ኢና ተቆጺርና። ኣነ 9 ቢለ፣ 10 ቢለ ንገዛ፣ ኣብ ገዛና ንእሽተይ ምሕትግ ኢለ እያ ናብ ገዝኦም እንዳመጻኹ፣ ሮቤል ኣብ ኣፍ ደገ ክበኪ ይጸንሓኒ ማለት እዩ። ሮቤል ንእሽተይ እዩ። ሮቤል ምናልባት ወዲ 8 ዓመት ኣቢሉ ይኸውን፣ 9 ምናልባት እንድዒ ክበኪ ጸንሓኒ። ዋ፣ እሂ ሮቤል እንተኾንካ ብሎ። ሕጂ ሮቤል ኣብቲ ኣፍ ደገ እዩ ዝጻወት ነይሩ እቲ እዋን እቲ። እናተጻወተ ከሎ እዮም እቶም ጨወይቲ መጺኦም ኣብቲ ገዛ፣ ኣማኑኤል ኣስራት ኣበይ ገዝኡ ምስ በልዎ፣ ኣማኑኤል ሓወይ እንድዩ ኣብዚ ወርክ ሕጂ እሞ በል ንዓና የርእየና ኢሎም ሒዞም ኣብ ቅድሚ ዓይኑ ህፃን እዩ። ካቴና ኣእትዮምሉ ክወስድዎ ምስ ረኣየ፣ ሮቤል ብፍቕ ኢሉ ይበኪ ማለት እዩ። ድሕሪ እንታይ ኮይኑ ስምዖ ነይሩ? ኣብ ሓንጎሉ ልክዕ ከምዚ እሱ ዘእሰሮ፣ ንዓይ ሕጂ ሓቂፍኒ፣ ሓቂፈዮ፣ ኣነ ተደይ ነገሮም ነይረሲ እቶም ፖሊስ ሓሊፎሞም ኸዱ፣ ወይ እውን ኣይኮነን እቲ ገዛ እንዳበለ ምሻሎ እንተታት እንዳበለ ክዛረብ፣ ኖ፣ ኖ፣ ደሓን፣ ንሕና እውን ከምኡ ይመሰለና፣ ንነዊሕ ግዜ ከም ኢሎም ሃላዋቱ ዘጥፍእዎ ስለ ዘይመሰለና ኢና ክሳይ ጌርና ማለት እዩ። ድሕሪኡ በቃ ወሲዶሞ ተባሂሉ፣ ኣነ ኣክንዲ ሆስፒታል ዝኸይድ ራሄል ግን መፅያ፣ ፈሊጣ ራሄል እውን ኣብ ገዛ ክትበኪ ጸንሓኒ። ድሕሪኡ ኣነ ናበይ ከም ዝወሰድዎ ፖሊስ ጣብያታት ከናዲ ነይሩኒ። ድሕሪኡ ኣብ ካልእ ከም ዝኣከቦም ስለ ዝፈለጥና ናብኡ ከይደ፣ ዝኾነ ክትገባ ትኽእል ሽዑ ዓዲግካ ኢኻ ትህቦ ዝኾነ መግቢ ዘይኮነ ከዓ ተመሊሰ ኮቦርታ ይህቦ። ንሆስፒታል ደው ትራኸብ እንድዒ ከምዚ ኢሎም ኣለዉ ምስ በልክዎ፣ በቃ፣ እዚኣ ትመስል። እቲ ዘሕዝን ሽዑ እንታይ እዩ፣ ኣዲኡ ከም ዝብለኩም ሃለዋታ ኣይትፈልጥን እያ። ሕጂ ልክዕ ከምቲ ንሕና ብምሉእ ኤርትራ ዝበሃገቶን ኣማኑኤል ብምሉእ ካብ ሓንጎላ እቲ ዝነበረ ዝኽሪ ጠፊኡስ፣ ጥራሕ ንመን እያ ትዝክር ነይራ? ንኣማኑኤል፣ ኣማኑኤል ወደይ፣ ኣማኑኤል እያ ትብል ነይራ እቲ እዋን እቲ። ሕጂ ክመጽእ እዩ ጥራሕ ኢና ንብል። ኩሉ ሰብ ዋላ ኣነ መን እየ እንተልካያስ እንድዒ እያ ትብል ነይራ። ምክንያቱ ኣብ ርእሲ ሄድ ኢንጀሪ ስለ ዝኾነ፣ ኣዝያ ኣብ ክሪቲካል። ሕጂ ኢማጂን እቲ እዋን እቲ ሕጂ ምስዚ ኩሉ ጸገማቱ፣ ምስዚ ኩሉ፣ እዚ ካብዚ ዘጨንቕ ነገር ኣይነበረን። ግን ኣብ ጭንቀት ኣይነበረን። ሕጂ ምስ ከምዚ ከዓ እታ ቀዳም ዝከረኒ፣ ኣብ መንጎ ስድራ ሕጂ ሆስፒታል ገሊኡ ንቤት ማእሰርቲ እዩ ስልጣንያ ከበጽሕ። ሕጂ ናብ ስልጣንያ ኣብ ቀዳም እያ ነይራ። ቀዳም እየ ዝብጽሕ። ሕጂ ኣብ ቀዳም ከብጽሓሉ ከለኹ፣ ሓደ ቀዳም ግን እንቱ ገጸይ ስለ ዝኸድኩ ደንጉየ ድሕሪኡ ንዓይ፣ ኤኒወይ፣ ክልተ ሰሙን ኮይኑ፣ እታ ክልተ ሰሙን ስለ ኣነ በቃ ደሓን ኣነ ጠጠው እሞ ክብል ነቶም ካልኦት ቅጽል ሃይለ ናብቶም ኦኬ። ኣብ ማይክ ጸኒሐ ድየ ረብሸ ከይከውን። መጎሳይ ወዲእካ ወላ? እታ ቁሩብ ዕድል ሃበኒ ሃይለ። ንደሓን ክሳ ክገብር እሞ ቁሩብ ዕድል። ሕራይ፣ ሕራይ፣ ተረዲእኒ። ሕራይ። ቴንክ ዩ። ቁሩብ ዕርፍ ሕራይ። ደሓን ክትምለሰና ኢኻ መጎስ ሓወይ። ክትምለሰና ኢኻ። ገዛ ሓወይ መጀመርታ እንቋዕ ደሓን መጻኻ። ናይ ብሓቂ ኩሉ ግዜ ንብህገካ ሓውና ኢኻ። ብዘይካ እዚ ከዓ ሎም መዓልቲ ኣመፃፅኣኻ፣ I think ብዛዕባኻ ዘይኮነ፣ ብዛዕባ ካልእ ዘይኮነ፣ ብዛዕባ ሓደ ንፍትሒ እንዳደለየ፣ ግን ከዓ ፍትሒ ዘይረኸበ ሰብ ብዛዕባኡ ክትምስክር ኢኻ መፂኻ ዘለኻ። ስለዚ፣ I think ቀፂለ ንዓኻ ክበካ ተዓድል እሞ፣ ብዓብኡ ግን፣ እቲ ኣፍልጦኹም ከም ዘለዎ ኮይኑ ንሱ ክትገልፆ ኢለ የፅበየካ። ብሕጋዊ መዳይ እውን እንዳረኣኻና እንተትኸይድ ኣብኡ ኣፍልጦ ኣለካ ኢለ ስለ ዝኣምን እየ፣ ስለ ዝፈልጥ እየ። ስለዚ ብዓይኒ ሕጊ እውን፣ ንሓደ እሱር ሲ ብከምዚ ዓይነት ክትሓዝ፣ ካብ መጀመርታ ሓደ እሱር ክትሓዝ ከሎ ሲ፣ ብኸመይ እዩ ክትሓዝ ዘለዎ? እንታይ መሰላቱ ከብል ዘለዎ? ንዕኡ እንዳረኣኻ ምናልባት ምስ ሕጂ ገጢሙ ዘሎ ኣብ ልዕሊ ሓውና ኣማኑኤል ይኹን ኣብ ልዕሊ ካልኦት ብዙሓት መራሕትና ይኹኑ፣ ኮታ ኣብዛ ሃገር ብዘይ ፍርዲ፣ ብዘይ ክሲ፣ ብዘይ ገለ ረትዒ ተኣሲሮም ዘለዉ ዘጋጥሞም ዘሎ ብርግጽ ክርድኣና ኣለዎ። ንሕና ህዝቢ ኤርትራ ሓደ ሓደ ግዜ፣ በዲሉ ኸውን ስጋዕ ንብል፣ ስጋዕ ናይቲ ስርዓት ተጣበቕቲ ኢና ንኸውን። እቲ ብግፍዓዊ ኣገባብ ዝኣስር ዘሎ ስርዓት ክሕተት ክምከት ኣብ ክንዲ ዝግብኦ፣ ገለ ከይገበረ እኳ ይኣስርዎን እዮም፣ ገለ ከየጥፍኦ እኳ ይኣስርዎን እዮም ኢና ንብል እሞ፣ ሓደ ሰብ ንክእሰር ሲ ገለ ገይርዎም ይኸውን ኢልካ ጥራይ ድዩ ክረአ ዘለዎ? ካብኡ ንላዕሊ፣ እሱር ስለምንታይ ተኣሲሩ መፍለጢ ኣገባብ ካልእ የለን ድዩ? እስኪ፣ ምስቲ ናይ ኣማኑኤል ኣስራት ሓውና፣ ገለ ምስክርነትካ ትህበሉ ተቐሪብካ ዘለኻ፣ ብሕጋዊ መዳይ እውን እንዳረኣኻና እስከ፣ ማዕረ ማዕሪኡ እንዳተሓሓዝካዮ እስከ ክትከይድ፣ ንዓኻ ዕድል ክበካ፣ ሞጎስ ገዛእ ሓወይ፣ ያ፣ እቲ ማይክሮፎን ንዓኻ ክበካ እየ። ምናልባት፣ ኣንተ እውን ኣቐድም ኣቢለ ጽሒፈ ነይረ፣ ብሽም ምስጋና ብዙሓት ግጥምታት ኣማኑኤል ይጽሕፍ ከም ዝነበረ ይፈልጥ። ከምኡ ዘለኩም ካብዞም ኣብ ዘለኹም ኣጋይሽና እንተለኹም እውን ክንበብ፣ ኣብ መንጎ መንጎ መዘከሪ ክኾነና ነቲ ሓውና ኣብ መንጎ መንጎ እንዳንበብናዮ ክንከይድ ንኽእል ግጥምታት እንተለውን ጽቡቕ ነይሩ። ብፍላይ ይርጋኣለም ሓፍተይ ኣብ ኣናብባ ዘለኪ ተውህቦ ኣብ ኣጸሓሕፋ ጥራይ ዘይኮነ ኣናብባ እውን ማዕረቲ ኣጸሓሕፋኺ እቲ ተውህቦ እሞ ገለ እንድሕር ኣለኪ ኮይኑ ሃሰው ተትብልልና ደስ ምበለኒ ብሰዓትኪ ክትመጺ ከለኺ። እሞ፣ ማይክሮፎን ንገዛእ ሓወይ፣ ቴንክ ዩ፣ የቐንየለይ። ሄሎ፣ ሰላም። መጀመርያ ኣብ ናይ፣ ብክልቲኡ እንደፈትን ዘለኹ ስማዕ ኣለኹ ድየ? ንሰምዓካ ኣለና ገዛኢ፣ ንሰምዓካ ኣለና። ኦኬ፣ ሓራሽ፣ ኦኬ። ያ፣ እዛ ላፕቶፕ ከይትኣብየኒ ኢለሲ፣ ከምዛ ናይ ወደቐሲ፣ ዶክተር ሞጎስ ብሴልፎን ፈቲነ ኣለኹ እሞ፣ ኦኬ፣ ስማዕ ኣለኹ፣ ብጣዕሚ ጽቡቕ። ኦኬ፣ መጀመርያ ኣሕዋትና፣ ኣሓትና ኣብዚ ዘለዉ፣ ንኩሎም ኣጋይሽ፣ ነዚ መደብና ክሰምዑ ኢሎም መጺኦም ዘለዉ፣ እንኳዕ ደሓን መጻኹም ክብል፣ ብዓቢኡ ድማ ንኣዳለውቲ ናይዚ መደብ፣ ፓልቶክ ሕድሪ ጀጋኑና፣ ነዚ ዕድል እዚ ዝሃብኩምንን ዝሃብኩምናን የመስግነኩም። ዶክተር ሞገስ፣ ኣብ መጨረሻ ክዛረብ ከሎ እታ ከባድ መዓልቲ፣ ካብ ኣማኑኤል ካብታ ዝፈትዋ ቤቱ ዝተሰናበተላ ኣዝያ ሓያል ዕለት እሞ ኣብ ቅድሚ ቤተሰብን ኣዕሩኽን ዘጋጠመ ከምዚ ኢሉ ክዛረብ ከሎ ብጣዕሚ ይስምዓካ እዩ። ናይ ኣማኑኤልን ናይ ኩሎም እሱራት ጋዜጠኛታትን ኣሕዋትናን እቲ ጉዳይ መቸም ከምዚ ትፈልጥዎ ንኩሎም ዝፈልጦምን ዘይፈልጦምን ብጣዕሚ ዘሕዘነ ጉዳይ እዩ። I don't know፣ ከምኡ ክወፃልካ ዘይክእል ከቢድ ጓሂ እዩ ዝገድፈልካ ማለት እዩ። ግን ክንገልጾ ስለ ዘለና ከዓ ናይ ግድን ክንፍትን ኢና። እሱ እዩ ከዓ እቲ ግቡእ። ኣብ ነዛ መደብ እዚኣ ዶክተር ሞገስ ምስ ነገረንስ፣ ኦኬ፣ ሕራይ፣ እሺ፣ ዕድል ተተዋሂብና ደኣ ሽንኳይ ናይ ኣማኑኤል ኣይኮነን፣ ናይ ዘይንፈልጦ ወይ ክኾን ኣለዎ ንብሎ ከማን ሃተፍተፍ ንብል ዘለና። ስለዚ ሕራይ ኢለ ብሓጎስ እየ ተቐቢለያ። የቐንየለይ ከዓ ክብረት ሃበለይ። ሕጅስ ብምንታይ ደኣ ክንገልጻ ኢና? ብምንታይ እሞ ክዳለወላ ዋላ ነዛ ንእሽቶ ብዙሓት ክዛረቡ ስለ ዝኾኑ፣ እታ ንእሽቶ ኣበርክቶይ ኣብዛ ጉዳይስ ብምንታይ ክትከውን ይሓይሽ ኢለስ ክሓስበላ ቀንየ። ዳርጋ ብዙሕ ነገራት ተሓዋዊስኒ፣ ከም ዝግባእ ኣይሰለጠንን። ምኽንያቱ፣ ዝኾነ ኣብ ኤርትራ ዘጋጠመ እሱር፣ እቲ ልዕሊ ኩሉ እንታይ ኢና ስኢንና ዝመስለኩም? እቲ ናይ ዜግነትን ናይ ተራ ሰባት ምንባሮምን መሰል ግሂስናዮም ኢና። ከምዚ ኣብ ኤርትራ ዘሎ 3 ሚልዮን ሰብ ዝመላለስ፣ ዝነብር፣ ሓዳር ዘለዎ፣ ሕማም ዘለዎ፣ ጥዕና ዘለዎ፣ ሰራሕተኛ፣ ኮታሲ ሓደ ተራ ሰብ ምዃኖም ዘንጊዕና፣ ከምዚ ዘይምስሎም ካልእ ዓይነት ሓያላት ፖለቲከኛታት፣ ካልእ ባህጊ ናይ ስልጣንን ናይ መንግስቲ ከውርዱን ገለመለን ዝነበረ በቲ እቲ ክስታይ ብኸምኡ ስለ ዝሰኣሉ ብዙሕ ግዜ፣ ዋላ እቶም ኣብ ደለይቲ ፍትሒ ዝበሃል እውን እቲ ናቶም ሁማናይዝ ኣብ ምግባር ብዙሕ ስንፍና ኢና ኣርኢና፣ ኣይገለጽናዮም ብዝግባእ። እዚ ሮበርት ኬነዲ ዝበሃል ኣብ 1968 69 ክቕተል ከሎ፣ ሓዊ ጆን ኤፍ ኬነዲ ማለት እዩ፣ ንምርጫ ይወዳደር ነይሩ። ሕጂ እቲ ሳልሳይ ሓዎም ኤድዋርድ ዝበሃል ኣብ ሞቱስ እዚኣ ተዛሪቡ ነይሩ። ምናልባት ብእንግሊዝ ከንብባ እሞ ኣብ ምትርጓም ከዓ ቁሩብ ክፍትን። My brother need not be idealized or enlarged in death beyond what he was in life. To be remembered simply as a good and decent man who saw wrong and tried to right it, saw suffering and tried to heal it, saw war, tried to stop it. እንታይ ዝብል ዘሎ? ሓወይሲ ሕጂ ስለ ዝተቐትለ ወይ ሕጂ ስለ ዘየለ ኢልናሲ ቅድሚ ኣብቲ ብህይወት ካብ ዝነበረስ ኣይነተዓባብዮ። ንሱ ሓደ ዲሰንት ወይ ከዓ ትሕት ዝበለ ቁኑዕ ሰብ እዩ ነይሩ። እንታይ ደኣ ሕማቕ ርእዩ ክዕሪ ፈቲኑ፣ ስቓይ ርእዩ ክሕዊ ፈቲኑ፣ ኲናት ርእዩ ጠጠው ከብል ፈቲኑ። ሕጂ ንኹሎም እሱራት ማለት እዩ፣ ብህይወት ዘለውን ዘየለውን ብዘየገድስ፣ እዚኣ ትምልከት እያ። ብፍላይ ከዓ ነዞም ጋዜጠኛታት ኣሕዋትና፣ ብፍላይ ከዓ ነማኑኤል ኣስራት ብዙሕ ትምልከቶ ኮይና ትስምዓኒ። ግን ከምዚ ኢለ ክፍትን ከለኹ፣ ሁማናይዝ ክትገብሮ ክትፍትን ከለኻ ከዓ ብፍጹም ዘይከኣል ሰብ ሁማናይዝ ክትገብሮ ከዓ ኣማኑኤል እዩ። ምኽንያቱ ሰብሲ ከም ግለሰብ ማለት እዩ፣ እዚ ጽቡቕን ሕማቕን እዝን ክስታይን ኣለዎ፣ ከምዚ ከምዚ ኢልካ ብዝተፈላለየ ሸነኻቱ ክግለጽ ይከኣል እንድዩ። ናይ ማኑኤል ውህበትን እንታይ ዝበሃል ዕምቆትን ግንሲ ኣዝዩ ዓቢ ስለ ዝኾነስ ኪንዮ ሰብ እዩ ክትብሎ ትኽእለሉ ብዙሕ ነገራት ኣለዉ። ኪንዮ ማንም ሰብ። ሕጂ ምስዚኣ ትጋራጨወኒ ቀንያ ማለት እዩ። በዚ ሁማናይዝ ክገብሮ ፍትን፣ በዚ ከዓ ኣማኑኤል እንዲሞ ይብልካ። ዝተላለናሉ ንሕና ኣነ ኣስመራ ዩኒቨርሲቲ ኣብ ሕጊ ከለኹ እየ ምስ ኣማኑኤል ተላልየ። ብስነ ጽሑፍ ኢና ከዓ ተላሊና ማለት እዩ። ኣማኑኤል ዋላ ብሽዑ ሒዙ ንበዓል ህይወታ ዝበሃላ ሃይለ ትዝክረን ኢኻ፣ ገጢመላ ነይሩ። ንብዙሕ ኣብቲ ኩነታት ዝጽሕፍን የብልን ነይሩ። ብኡታት ኢና ተላሊና። ኣማኑኤል ከዓ ኣዝዩ ህቡብ ነይሩ ኣስመራ ዩኒቨርሲቲ። ንኣማኑኤል ዘይፈልጥ ሰብ የለን። ብዋዒኡ፣ ብጭርቃኑ፣ ብዕርክነቱ፣ ብልግሱ ኣላይ ሰብ ብዙሕ ብዙሕ ዓቕምታት ዝነበሮ ዜጋ እዩ ነይሩ። ኤማ ምስ ተላለና፣ ዳርጋ ቅድሚ ጋዜጣ ምጅማረን ኢና፣ ማለት ብዛዕባ ጋዜጣታት ንዛረብ ነርና። ንሱ ብፍላይ እዚ ናይ ኢትዮጵያ ጋዜጣታት ኣዝዩ ዝፈትዎ ነይሩ። ኣነ ከዓ ሞር ኣብ ዕብይ ዝበለ መፅሓፍቲ ፈቱ ነይረ። እዘን በዓል እዛ ታሽዑ ሪፖርተር ትበሃል ብጣዕሚ ዝፈትዋ ጋዜጣ ነይራ። ንሱ እያ ብዛዕባ ብዙሕ ነዕልል ነርና። ብዙሕ ግጥምታት ፈቱ ነይሩ። እዚ እሴይስ ዝበሃል ኣዝዩ ዝፈትዎ ነይሩ። ምህያስ፣ ነቐፌታታት፣ ኮታሲ ድራማታት፣ ኣዝዩ ብዙሕ ነገራት ናይ ስነ ጥበብሲ ብዙሕ ባህግን ዓቕምን ዝነበሮ ሰብ እዩ። ይርጋለም ከዓ ስለ ዘላ ብፍላይ ኣብቲ ናይ ግጥሚ ዝያዳ ክትሕብረና ክትምስክር ትኽእል ምዃና ኣምን። ሕጂ እቲ ሌላ ምስ ዓበየ፣ ብዛዕባ እታ ጋዜጣ ጥራይ ዘይኮነ፣ ክንጅምር ጥራይ ዘይኮነ፣ ብዙሕ ባህጊ ነርና ክብል ይኽእል ማለት እዩ። እታ ጋዜጣ፣ ጋዜጣ ዘበን ማለት እዩ፣ ሓንቲ ብዛዕባ ኩነታት ኤርትራ ትገልጽ ጥራይ ዘይኮነት ወይ ከም ኖርማል ጋዜጣታት ዘይኮነስ ካልእ ኢና ሓሲብና ነርና። መራኸቢ ናይ ብዙሕ ዓቕምታት ኮይናስ ኣብቲ ማሕበራዊ ለውጢ ዓቢ ተራ ክትፃወት እዩ ሓሳብ ነይሩ። ቀፃሊ ነዕልሎ ዝነበርና ማሕበር ዓይነ ስውራን፣ ማሕበር ስንኩላን ኤርትራ፣ ማሕበር ኦርፋናት፣ ማሕበር ነዳያት፣ ብዝተፈላለዩ እዚኦም ሲ ብዙሕ ብፍላይ ኣብቲ ሕብረት ማሕበራዊ ሸነኽ ናይቲ ህዝቢ ኤርትራ ተረሲዑ ዘሎስ ከመይ ጌርካ ንዕኦም ዝሕገዝሉ፣ ንሶም ሳፖርት ዝኾኑሉ፣ ፋንድ ዝኾኑሉ ሲ ከመይ ንገብር፣ እንታይ ክግበር ኣሎ፣ እዚታት ብዙሕ ባህጊ ነይርና ማለት እዩ። ኣጋጣሚ እቲ ገዛውትና ንዕዳጋ ሓሙስ ፃዕዳ ፅርግያ፣ ሰሜናዊ ዕዳጋ ሓሙስ፣ እሱ እውን መደሽቶ ማእኸላይ ሰፈር ስለ ዝነበረ፣ ዋላ ኣምሲኻ ገለ ብሓንሳብ ትኸይድ፣ ትፋኖ ትበሃል ከለኻ ሓንሳብ ኮፍ ትብል፣ ክትከይድ ከለኻ ብሓንሳብ ትኸይድ። ንሱ ኣማኑኤል ብዙሕ ግዜ ካብ ከባቢ ክወፅእ ከሎ ስምዖን ሓወይ ዝዛረባ እንተ ኣላ፣ ሰብ ንነብሱ ሒዙ ዝወፅእ፣ ኣማኑኤል ግን ገዛውቱ ሒዙ ዝወፅእ ነይሩ። እታ ገዛውቱ ብምሉኣ ሒዝዋ እዩ ዝወፅእ። ቤተሰቡ ሒዙ ዝወፅእ፣ ኣዕሩኽቱ ሒዙ ኩሎም እዩ ዝወፅእ። ንነብሱ ጥራይ ዘይኮነ ንኩሉ ኩለንትንኡን ህያው እቲ ኤንቫይሮንመንት ናቱን ኢኻ ትላለዮ። እዚ ማኒ ወዲ ቀሺ ዶክተር ሞገስ ክዛረቡ ዝፀንሑ ቤተሰብ፣ ቤተሰብና እዮም ኩሎም። ኣደይ ኣብርሃፅዮን፣ ኣቦይ ኣስራት፣ በዓል ራሄል፣ ዳኒ፣ ምስጋና፣ እዞም ኩሎም ማለት እዩ። ምስ ናተይ ቤተሰብ እውን ብጣዕሚ ቀረባ ዝምድናን ሕውነትን ፈጢሮም ማለት እዩ። ከምዚ ዓይነት ኪንዮቲ ናቱ ውልቃዊ ዕርክነት ንኻልእ ዝምድናታት ዝፈጥር ዓቢ ሰብ ነይሩ። ኣብቲ ናይ ክስታይ ምናልባት ክትንክፋ ኣብታ ናይ ሕጊ ዝበሃል፣ ኦብቪየስሊ ኣብዚ እዋን እዚስ እንታይ እሞ ድሕሪ 2016 ብፍላይ ድሕሪ እዚ ብዙሕ ፃዕርታት ዝተገብረ፣ መንግስቲ ኤርትራ ገበን ኣብ ልዕሊ ሁማኒቲ ወይ ከዓ ሰብኣውነት ዝፈፀመ እዩ ስለ ዝተባሃለ፣ ክንዮ ኖርማል ናይ ገበናት ከይዱ ሲ ናይ ሰብኣውነት ኣብ ልዕሊ ሰብኣውነት ወይ ሁማኒቲ ህዝቢ ኤርትራ ገበን ዝፈፀመ ተባሂሉ ብዩኤን ዝተመስከረሉ እዩ። ስለዚ እቲ ሕጊ ግህሰት ኣብ ኤርትራ ምናልባት የለን ክብል ዝኽእል ኣብዚ እዋን እዚ ብጣዕሚ የፀግም እዩ። ግን ምናልባት ግን እንታይ እዩ ከምዚ ክትብሎ ፀናሕካ ሃይለ፣ እቲ ክሊር ዝኾነ ሕጋዊ ኣፍልጦ ዘይምህላው ብዙሕ ግዜ ሓስየና እዩ። ብዝግባእ ነቲ ጉዳይ ኪነቶም ሰባት ጥራይ ዘይኮነስ ሕጊ ባዕሉ ተኣሲሩ ከም ዘሎ፣ ሕጊ ተኣሲሩ ማለት ከዓ ሕብረተሰብ ተኣሲሩ ምዃኑ ዘርኢ ምዃኑ፣ እዚ ሕጂ ነዚታት ዝያዳ ክነድህበሉ ይግባእ ማለት እዩ። ኣብቲ ናይ ጋዜጣ ዘመን ከለና ሲ ሓንቲ ዓምዲ ነይራትና፣ ብዛዕባ ሕጊ ትምልከት ማለት እዩ። እቲ ሕጊ ሕጂ ከም ትፈልጥዎ ደረቕ ስለ ዝኾነ ብዛዕባ ቅዋም ብዙሕ ተፃሒፉ ነይሩ። ኣብቲ እዋን እቲ ወይ ኣተገባብራ ቅዋም ትሕዝቶታት ካብቲ ናይ ሰነዳት ናይ ቅዋም እውን ኣብ ኣበርቲዕና ንፅሕፍ ነይርና። ሕጂ ማንኤል እንታይ ኢልኒ፣ ብኻልእ እስከ ንፈትን፣ ከምዚ ሕዚ ሰብ ብዝስሕቦ መገዲ ዘይንፈትን ተባሂልና ማለት እዩ። ሕጂ እንታይ ምሂዝና፣ ሓንቲ ከምዚ ሕጋዊ ግድል ንፈትን እያ ትብል ነይራ ማለት እዩ። እዛ ሕጋዊ ግድል ሕጂ እንታይ እያ? ንኣብነት ክስቶ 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 ሲ፣ ከምዚ ከምዚ ገይሮም፣ ከምዚ ተረኺቡሎም ተኣሲሮም። ሕጅስ ኣብ ክንደይ መዓልቲ፣ ኣብ ክንደይ ሰዓት ኣብ ቤት ፍርዲ ቀርቡ ግብኦም፣ እንታይ እንታይ መሰላት ኣለዎም ትብል ሕቶታት ትቕርብ። ድሓር መልሲ ኣብ ዝመጽእ ዘሎ ሰሙን ትፍትን ማለት እዩ። ክርስቶስ ከምዚ ገይሩ፣ ከምዚ ብዙሕ ግዜ ኣብ ገበና ዘመርኮሰ እዩ። ምክንያቱ፣ እቲ ኣብቲ እዋን እቲ ከምዚ ትፈልጥዎ ማለት እዩ፣ ምስቲ ናይ እቲ ሰብ እቲ መሰል፣ ኣብ ገበናዊ ቤት ፍርዲ ድሕር ቀሪቡ ሲ ክፈልጦ ዘለዎ መሰላት ዝያዳ ንምዝርዛር ተባሂሉ እዩ። እዚኣ ሕጂ ብዙሕ ተፈትያ ነይራ። ኣማኑኤል ተገዲሱ ኤዲት ዝገብራ ዝነበረ እዚኣ እዩ። ኣነ ከም ሰብ ብዙሕ ኣይፈትዋን ነይረ፣ ምክንያቱ፣ ከምቲ እቲ ዝግባኣ ዓይነት ኣሰራርሓ ዝሰርሓላ ኢለስ ብዙሕ ከምዚ ፊድባክ ኣይረኽበላን ነይረ። ንሱ ግን፣ ኣዝዩ ዝፈትዋ ነይሩ ብጣዕሚ። እንታይ ይብለኒ ነይሩ ዘይረስዓኒ፣ ሰብ ገዛ ንስኹም ሕጊ ስለ ተምሃርኩም ከምዚ ኣፍልጦ ዘለኩም እምበር፣ እዚ ሕብረተሰብና ወላ ሓንቲ ስለ ዘይፈልጥ ኣብዚ ኢና ዝያዳ ከነተኩር፣ ኣብዚ ኢና ከነንቅሖ ዘለና እንዳበለ ብዙሕ ይጉስጉሰላ ነይሩ ነታ ኣርቲክል ማለት እዩ፣ ነታ ዓምዲ። ዋላ ኣነ ንካናዳ ክመጽእ እንከሎ ከማን ከይትበኩር ኢሉ ንኻልኦት ብድሕረይ ክሕዝዋ ከም ዘለዉ ገይሩ፣ በዓል ጳውሎስ ገዛእን ካልኦትን ከምዚ ዝቕጽልዋ ገይሩ ነይሩ ማለት እዩ። እዚ ሕጂ እንታይ እዩ እቲ ተረዲእዎ ነይሩ። እቲ ሕጊ ዝበሃል ኣምር ሕጊ ኣብ ሕብረተሰብና ብፍላይ ኣብቲ እዋን እቲ ብኹናትን ኣብ እምነት ናይቲ ስርዓትን ዝነበሮ፣ ካብኡ ብኹናት ወፂኡ ኣብ እምነት እቲ ስርዓት ጥራይ ሕዲሩ ዝኸይድ ዝነበረ ሕብረተሰብ እሞ ምስቲ ሕጋዊ ታሪኹ፣ እቲ ናይ ቀደም ታሪኹ፣ ጥንታዊ ታሪኹ ተበቲኹ ዝነበረ ናብኡ ክመልሶ ከም ዘለና፣ እምነትና ኣብ ግዝኣተ ሕጊ ጥራይ ክኸውን ከም ዝግብኦ ብርቱዕ ይጉስጉሰሉ ዝነበረ ሰብ እዩ። ዝገርመኩም እንታይ ኢና ንብል መስለኩም? በዚ ኣጋጣሚ እዚ፣ እዞም ሰባት እዚኦም ዝተኣሰሩ እኮ ናይ ብሓቂ ኣብ ቅዋማዊት ኤርትራ ስለ ዝኣመኑ እኮ እዮም። እንታይ ኢኻ? ስውኣት ቅዋም ኢና እኮ ክንብሎም ዝግብኣና፣ ወይ ከዓ ተጋደልቲ ቅዋም እኮ እዮም እዞም ሰባት እዚኦም። ምክንያቱ ካብ ኣብቲ ስርዓት፣ ካብ በዓልቶም ነደፍቱ ዝበሃሉ፣ ካብ በዓል ዘምህረት ኩኑ፣ ካብቶም ብናይ ህግደፍ ኣብኡ ተወኪሎም ዝነበሩ እቲ ኮሚሽን ቅዋም ይኹን፣ እቶም ዋላ ምሁራን ዝነበሩ ይኹኑ፣ ካብኦም ንላዕሊሲ ነቲ ቅዋም ኤርትራ ዝኣመኑሉ እዞም ሰባት እዚኦም እዮም። ካብቶም ጸሓፍቲ ንላዕሊስ እዚኦም እዮም ኣብ ቅዋም ኣሚኖም ነይሮም። ብኸምኡ እዮም ከዓ ዝያዳ መስዋእቲ ከፊሎምሉ ማለት እዩ። ስለዚ ክርስዓ ዘይብልና ኩሉ ግዜ፣ እዞም ሰባት እዚኦም ነታ ዝረኣይዋ ሕማቕ ክዕርዩ፣ ነታ ዝሰምዕዋ ዝነበሩ ግናይ ክትቅየር መድረኽ ስለ ዝሃቡ እዮም። እቲ ሽዑ ዝጸሓፍ ዝነበረ ጽሑፋት ትዝክርዎ ኢኹም። በቶም ጋዜጠኛታት ጥራይ ይጸሓፍ ነይሩ እንተኢልና ብጣዕሚ ተጋጊና ኢና። ብዙሕ ሰብ ዝርስዖ ኣብ ናይ ጋዜጠኛታት ክመጽእ እንከሎ ንሶም ከም ጸሓፍቲ፣ ንሶም እቲ ዓምድታት መልእዎ ከም ዝነበሩ ኣይኮነን። ኣማኑኤል ኣስራሲ ኣነ ናብዚ ምስ መጻኹስ ንሱን ራእሱ ዝበሃልን ወዲ ዓዴ እሶም ጥራይ እዮም ነይሮም። ከም ናይ ብሓቂ ኣብታ ክስታይ ማለት እዩ፣ ኣብቲ ኤዲቶርያል ቦርድ በዓል ወዲ ኤልያስ፣ በዓል ፋጌ ገለ ዝበሃሉ ምሳና ጀመሩ ኣይነበሩን። ኣብ ሰሙን ሓንሳብ ወይ ክልተ ግዜ፣ ብፍላይ ንሱ ኸዓ ካብ ዓሻ ጎልጎል መመጺኡ ኣብ ዘሕትመሉ ዝነበረ እዋን ክምላእ ብፍጹም ኣይከኣልን ነይሩ። እንታይ ደኣ ከመይ ገይሩ ደኣ እዚ ኩሉ ዝምላእ ነይሩ እንተኢልና፣ ብጣዕሚ ብርቱዕ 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 ዝኾነ ናይ ለውጢ ድላይ ኣብ ኤርትራዊ ሰፊኑ ነይሩ ኣብቲ እዋን እቲ። ንክንደይ ዓመታት ኣፉ ተዓቢሱ ዝነበረ ነዘን ጋዜጣታት ምስ ረኸበ ዝረኣዮን ዝሰምዖን ዝነበረ ብዙሕ፣ ብፍላይ ተጋደልቲ ዝነበሩ ብዙሕ እዮም ዝጽሕፉ ነይሮም። ስለዚ እቲ ቀንዲ ስራሕ ናይዞም ጋዜጠኛታት እንታይ እዩ? ነተን ዝመጻ ዝነበራ ደብዳቤታት በብቲ ኣድላይነተን ኣብቲ ዓምዲ ምስካም ጥራይ ነይሩ እቲ ስራሕ። ኣብኡ እዮም ዝጽዕንዎ ነይሮም። ኣብዚኣ እሞ ሓንሳብ ትበሃል ንዓምዲ ነይራቶም፣ ዝተፈላለየ ናይ ዘመን ማለት እዩ። እዚ ሕጂ እቲ ዝረአ ዝነበረ፣ ኣብቲ እዋን እቲ ዝረአ ዝነበረ ሕቶታት ናይ ህዝቢ ጠለብ ተቕርብ ዝነበረት እያ። ንሱ ብፍላይ ኣብ ናይ ኣገልግሎት ዝነበረ ስቓይ፣ ብናይቲ ስርዓት ዝኸዶ ዝነበረ ግጉይ ኣካይዳ፣ ኣብቲ ኲናት ዝተረኣየ ግጉይ ኣመራርሓ፣ ኩሉ ሲ ብዙሕ እቲ ሰብ ፈንፊንዎ ስለ ዝነበረ፣ እሞ ለውጢ ባህጊ ስለ ዝነበረ፣ ነቲ ለውጢ ጥራይ እያ እዘን ጋዜጣታት መንኮርኮር ኮይነን ነይረን። ሕጂ እሱ እዩ ከዓ ብጣዕሚ ዝገርመኒ፣ እዚ ኩሉ ጸሓፋይ ኣብኡ፣ እዚ ኩሉ ባህጊ ዝነበሮ ሲ በዞም 15፣ 16 ዝበሃሉ ጥራይ ድዩ ተወሲኑ ተሪፉ ከይትብል ኣይኮነን። ብምእቲ ኣሽሓት ናይ ለውጢ ባህጊ ዝነበሮ እዋን እዩ ነይሩ ማለት እዩ። እቲ እዋን እቲ ንሱ እዩ ከዓ ዝጽሕፍ ዝነበረ፣ ንሱ እዩ ከዓ ባህጊ ነይሩ። ስርዓት ከዓ ከምዚ ዶክተር ሞገስ ዝበለ ነዞም ከምዚኦም ለውጢ ክቕይሱ ዝኽእሉ ስለ ዘላሊ ብንዕኦም መጀመርያ ቀልጢፉ ሃዲንዎም። ሓንቲ ብራዘር ኣሎ ብጣዕሚ ዝፈትዎ ንማንኤል ድሕረይ እውን ብዙሕ ምስኡ ዝኸደ ዘበለ ማለት እዩ፣ ስምኦን ሓጎስ ዝበሃል። ብቐዳማይ ክንዛረብ ከለና ሲ ሓንቲ ብዛዕባ ማንኤል ዝዘከራ ነይራ፣ ምስክርነት እውን ኣውፂኡ ኣሎ መስለኒ። ብፍላይ ብዛዕባ ኣበሳ ኲናት እትተኣሳሰር። ኣበሳ ኲናት ኣብ 98 ኣማኑኤል ዝገጠመ እያ። ከቲቱ ምስ ተመለሰ። ሕጂ ኣበሳ ኲናት፣ I think፣ ይርጋኣለም ኣላትኒ ኢላ ኣላ እሞ፣ ምናልባት ዘይትፈልጥዋ ክትከታተልዋ ትኽእሉ ኢኹም። ምናልባት ድሕሪ ኤርትራ ካብ ዝተገጠመ፣ ካብዘን ዓበይቲ ግጥምታት ናይ ኤርትራውያን ሲ ሓንቲ ካብተን ቶፕ ትስራዕ ምበልኳ ማለት እዩ። እዛ ግጥሚ እዚኣ ትሕዝቶኣ ጥራይ ዘይኮነ፣ እቲ ቀንዲ ዝገርመኒ፣ እቲ ኣበየናይ ኩነት እያ ተገጢማ እንተልካ ተሓሲብካ ሲ፣ ናይዚ ሰብ እዚ መን ምዃኑ ማንኤል ብጣዕሚ ክትገልጸልካ ትኽእል ኢለ ኣምን። እዛ ግጥሚ እዚኣ እንታይ እያ ትብል? ኣብቶም ክልተ ኣሕዋት ዝመሓላለፉላ፣ ኣብቶም ክልተ ኣሕዋት ዝዋሰቡላ እንዳበለት፣ ኣብ መንጎ ኤርትራን ኢትዮጵያን ወይ መንጎ ኤርትራውያንን ተጋሩን ዘሎ ኣሕዋት ኢና እትብል ቃል፣ ንዋሰብ ኢና ትብል ቃል። እሞ ኸ ኣብቲ እዋን እቲ ሕሰብዋ እሞ፣ ኣብቲ እዋን እቲስ ካባይ ጀሚርካ ሃይለ እውን ትዝክሮ ትኸውን፣ ኩልና ኣብ ከቢድ ናይ ኲናት መንፈስ ሓሊና፣ ዳርጋ ኩልና ፖለቲካውን ስትራቴጂስት ተቐይርና፣ ከምዚ ኢልካ ኣቲኻ፣ ከምዚ ኢልካ ወፂኻ፣ ከምዚ ኮይኑ ገለ ኢልካ ክቱር ናይ ኩናት መንፈስ ዝነበረሉ እዋን ተወሪርና ኢልና፣ ንምስቲ ስርዓት ጥራይ እቲ ንሕና ንገብሮ ዝነበርና ከይረኣና፣ ምናልባት ኩናት ንሕና እውን ጌገኛታት ዶ ይኸውን ኣይኮነን ዝብል ሲ ኣብ ርእሱ ዝነበረስ ማለት ብጣዕሚ ውሑድ ሰብ እዩ ነይሩ። ወይ እውን ዋላ ማንም ጀምሮ ቀልጢፉ ብዕርቂ ይፈታሕ ዝብል እውን ኣዝዩ ውሑድ እዩ ነይሩ። ስለዚ በቲ ናይ ስርዓት ፕሮፓጋንዳ ጥራይ መሊእና ንምልሶ ዝነበርና ወይ ንኸዶ ዝነበረ ኣካይዳ ምስኡ ፈጺማ ዘይትኸይድ ግጥሚ እያ ነይራ ማለት እዩ። ሕጂ እዛ ግጥሚ እዚኣ፣ ኩናት ክንዲ ምንታይ ንኩሉ ሃሳይ ምዃኑ፣ ብፍላይ ከዓ ኣብ መንጎ ኣሕዋት ዝግበር ከዓ ዘይውዳእ ኩናት ምዃኑ እትገልጽ ግጥሚ እያ ነይራ። እዚኣ ግጥሚ ምስ ገጠማ፣ ንሽልማት ክወዳደር ከሎ ሓንቲ እውን ካብ ደባስ ሃገር ትበሃል ነይራቶ፣ ኣይ ቲንክ ተዘይተጋጌ፣ ተመሳሳሊ ነይራ። ሓንቲ ናብ ዋርሳይ፣ ናብ ደባስ ሃገር ከምኡ ዝብላ ክልተ ነይረንኦ ማለት እዩ። ሕጂ፣ ነቶም፣ ንውድድር ምስ ቀረበሲ ካብ ክልቲኤን እዚኣ ክሰድዐ ገለ ኢለኒ ዘይርስዖ። ኖርማሊ ኣበሳ ኮይና ስደዳ። እሞ እዚኦም ትፈልጦም እንዲኻ ናይ ህግደፍ ክሳይ ከኣሲ ብዙሕ ከምዚ ኣይፈትዎን እዮም። ኢንፋክት ከምዚ ኢሎም እውን ነይሮም ገለ ኢሉ። ብዝኾነ፣ ነብዚ፣ ንነዊሕ ዕላላ ስለ ዘሎ ኣብዚ ክዕለኩም ምኽኣልኩ ምናልባት ኣብ ካልእ ግዜ። ድሓን ዋላ ይምረፁ ኣይምረፅዋ ኣትሊስት እዚኣ ስደታ እዚኣ ናይ ብሓቂ ግጥሚ እያ ገለገለ ተባሂላ ማለት እዩ። ምክንያቱ ታይምለስ እያ፣ ብግዜ እውን ፈፂማ ዘይትብከል ግጥሚ እያ ንበሃል። ምስ ሰደዳ፣ ተዓዊታ ቀዳመይቲ ወፂኣ እታ ግጥሚ ማለት እዩ። ምስቶም ኩሎም እታ ገንዘብ ሸዓ ዝረኸባ ከዓ ምስ በዓል ወዲ ትካቦ ገለመለ እዞም ኩሎም ጀምዓ ከዓ ብሓባር ኮይኖም፣ ተዘናጊዖምሎም። ኣማኑኤል፣ ኣይ ቲንክ፣ እቲ ደሓር እንዳረኣኾ ክመፅእ ከለኹ እንታይ ኮይኑ መስለኩም? እንዳዓበየ መፅዩ። I don't know, in the prime of his life ገለ ዝበሃል እንተሎ ናይ ኣማኑኤል እንዳወሰኸሉ፣ እንዳዓበየ፣ እንዳወሰኸሉ እዩ መፅዩ እቲ ኩለንትና ናይ ብቕዓታቱ ማለት እዩ። ሓዳሽ ኩነታት ትፍጠር፣ ንዓ ትበቅዕ ዓባይ ግጥሚ ትፅሕፍ። ናይ ዊዓ ብቐዳማይ ይዝከር ነይሩ። እዞም ተምሃሮ ዩኒቨርሲቲ ዝወሰድዎ ማለት እዩ፣ ገለ ዓለም። ኣብኡ ብዛዕባኣ ዝገጠሞ ኣብርሃም እንተዝጉብዝ ትብል ግጥሚ ዓባይ ግጥሚ ኣላ። እንታይ ማለት እዩ እዚኣ? ተረዲኣትኩም ትኸውን እያ። ኣብርሃም ኣብቲ እዋን እቲ፣ ኣይ ቲንክ፣ ወዲ 14፣ ወዲ ኢሳያስ ኣፈወርቂ ማለት 14፣ 16 ዓመት ክህብ ነይሩ መስለኒ ሕጂ። ኣብርሃም ሲ ጎቢዙ ኣስመራ ዩኒቨርሲቲ ተምሃራይ ነይሩ እንተዝኸውን ሲ ናይ ኣቦኡ ፍርዲ ምርኣና ነይርና። እንተ ምስቶም ብጾቱ ድዩ ክሰዶ ወይስ ኣብርሃም ፍሉይ ስለ ዝኾነ ብጾቱ ከድሕን ኢሉ ዝገጠማ ነይራ ማለት እዩ። ብጣዕሚ ደፋር ግጥሚ። እዚኣ ሕጂ ብሽም ኣሕፌ ዝብል እዩ ጽሒፍዋ። ሓውና ኣብርሃም ተስፋ ልኡል እውን፣ ጽቡቅ ገይሩ ኣቃሊዕዋ ነይሩ። ከምዚታት፣ በቃ መግለጺ ዘይብሉ ምሻሉ ኣዝዩ ፍሉይ ዝኾነ ብቕዓት ዝነበሮ ሰብ እዩ ኤማ። ብዝኾነ፣ ናይ ስድራ ቤት፣ ቁሩብ ክገልጽ ክፍትን፣ ኣመ ወዲ ቀሺ ዶክተር ሞገስ ብዙሕ ተዛሪቡ እንድዩ ዘጋጠመ፣ ንዓና ከምዚ ካብ ተሰማዓና ንኩሎም ቤተሰባት ውስ እንታይ ይስምዖም እንዳበልኩ እየ ብዙሕ ግዜ ዝሓስብ። እቲ ዘሐጉስ ግን እግዚኣብሔር ጸግኡ ብዚሕሎም ግን ድሕሪ እዚ ኩሉ ኩነታት፣ ዳንኤል በዓሉ ኣሎ ኣብዚ፣ ኩሎም ኣብ ጽቡቕ ህይወት፣ ኣብ ጽቡቕ ናብራ፣ ኣብ ውሑስ ቦታ ምህላዎም ከዓ ናይ ብሓቂ ዘሐጉስ እዩ። እግዚኣብሔር ከዓ ነዚኣ ክብሪ ንስሙ ይኹን። እቶም ኩሎም ማለት እዩ ስድራ ኣብ ጀርመን፣ ገሊኦም ኣብ ኣሜሪካ፣ ገሊኦም ኣብ ኤርትራ ክልተ። ብጣዕሚ ኣትሊስት ዋላ ተፋሕፋሕ ይበል ደኣ እምበር ከምቲ ንኤርትራ ዘጋጠሞ ግን፣ ጸግኡ በዚሑ፣ ናይ እግዚኣብሔር ጸጋ በዚሑ፣ ንሶም ከዓ ኣዝዮም ንፉዓትን ሓያላትን ስድራ ስለ ዝኾኑ ኣብዚ ምብጽሖም ከዓ ብጣዕሚ ይሕጎስ። ኩሉ ግዜ ከዓ ኣብ ጎኖም ኣለና ይብል ማለት እዩ። ኣብ መጨረሻ ክብሎ ዝደሊ፣ ብዛዕባ ዘለናዮ ኩነታት እዛ ከይተዛረብኩ ድሕር ወዲኤ ቅንዕና ኣይኮነን። እንታይ እዚ ከዓ 19 ዓመት ኮይኑ ክንዝክር ጥራይ ማለት እዩ። ዘዘጋጠመስ መስከረም ንዝክሮ፣ ኣብ ዝተፈላለየ ኩነታት ንዝክሮ። ግንሲ፣ ብፍላይ እቶም ተቓለስቲ ንበሃል ካባይ ናብ ነፍሰይ ጀሚረ ማለት እዩ። ናይ ብሓቂ ነዚ ዝተኸፈለልና መስዋእቲ፣ ዝኽፈለልና ዘሎ መስዋእቲ ሲ ብቑዓት ዲና ኢልና ደጊምና ነፍስና ክፍትሽ ይደሊ። እዛ ሎሚ ዘዳለኹማ ኣሕዋትና፣ ናይ መደብ ሕድሪ ጀጋኑና ድማ ቀጻሊ ክኸውን፣ ዘይሕባእ ነገር ኣሎ፣ ምፍላይ ሓሳባት ኣለና። እዚ ግን ከም ንቡር ተወሲዱ ንሕና ደቂ ሓደ ሃገር፣ ሃገራውያን ተቓለስቲ ንቅዋም ኤርትራ፣ ንፍትሒ ኤርትራ ንደልን ንብህግን ሰባት ወይ ከዓ እቲ ዓቕምና ነበርክት ሰባት ንምንታይ ኣብ ሓደ መኣዲ ዘይንመጽእ? ዘተን ዕርቅን ዘይንቀራረብ ኢልኩም ብፍላይ እቶም ኣብ ሚድያ ትሰርሑ ዘለኹም ክትጽዕሩሉ ብትሕትና ይጽዋዕ። መቀራረቢ መደባት ክትገብሩ የተሓሳስብ። ልቢ ነዕቢ። ምኽንያቱ ኣብ ኣሰሮም ኣለና፣ ሓላፍነት ኣለና ንብል ተኾይንና ነቲ ሓላፍነት ሕጂ እውን ካባይ ጀሚረ ክንለብሶ የዘኻኽር። እንተዘይኮነ እንታይ እያ፣ ምናልባት ቦታትና ቀደም ክብሉ ሲ ኣነ ዶ ከይሕዝ ነዊት፣ ንስኺ ዶ ከይትበልዒ ሰዊት፣ ተታሒዝና መስከረም ንመውት እንዲ ዝብሉ ዘለኩም ኩሉ ግዜ ካብ መስከረም ንመውት ኣለና። እዛ መስከረም ዘይኮነሲ 19 ዓመት ኩሉ ግዜ መስከረም ኮይንና ንመውት ኣለና እሞ፣ ኣብ መስከረም ኮይንና ንመውት ኣለና እሞ ሕራይ ንሕና ለባማት ኢና፣ ንሕና ኤርትራውያን ኢና፣ ንሕና ኣሕዋት ኣማኑኤል ኢና፣ ንሕና ደቂ ሃገር ኢና፣ ዓቢ ሓላፍነት ኣለና ኢልና ሓላፍነትና ክንዝክር ደጊመ ይጽውዕ። እታ ናይ መወዳእታ ክብላ ዝደሊ ቃል ሓንቲ እያ። ነዚ ዝኽፈለልና ዘሎ ክቡር መስዋእቲ ንበቅዕ ዲና ኣይንበቅዕን ኢልና ኩሉ ግዜ ክንሓስብ ድማ የዘኻኽር። የቐንየለይ ስለ ዘቕረብኩሉ መደብ። ቤተሰብ ቤተክርስትያን ከብፅሖም ስለ ዘለኒ ቁሩብ ሰሚዐ ክኸይድ እየ ማለት እዩ። ምናልባት ካልእ ንዓይ ዝምልከት ሕቶታት ወይ ነጥብታት እንተሎ ከተፅንሑለይ ተኽኢልኩም ፅቡቕ፣ ተዘይኮነ ከዓ ካባይ ትፈልጡ እውን ኣብዚ ስለ ዘለኹም ክትምልስዎ ትኽእሉ ኢኹም ይብል። የቐንየለይ። እግዚኣብሔር ከዓ ንኣማኑኤልን ብፆቱን ይሓልወልና። ብሩኽ ምሸት። Leaving menu. Edit. Thank you ገዛእ ሓወይ። ናይ ብሓቂ ረዚን መልእኽቲ ኢኻ ክተመሓላልፍ ፀኒሕካ። I think እቲ ዝያዳ ፀገም ዝገብሮ እቲ ምእሳሮም ምጭዋዮም ጥራይ ኣይኮነን። እቲ ጨዋይ ስርሑ ሰሪሑ ኣሎ። እቲ ፀገም ዝኸውን ንሕና እቶም ንዓና ተባሂሎም ዝጠፍኡ ምእንታና ኢሎም ንፍትሒ ዝሓተቱ እሞ ምእንቲ ፍትሒ ዋጋ ዝኸፍሉ ዘለዉ ንሕና እቶም ተጠቀምቲ ትም ምባልና እዩ። ኩሉ ግዜ 19 ዓመት ኣንበይ ምዝኣስሩን ህዝቢ ኤርትራ ኣብ ሰዓቱ ኣብ መዓልቱ ብቐጻሊ ነዞም ሰባት እዚኣቶም ኣበይ ኣለዉ ኢሉ እንተዝሓትት ፍጹም ክስጋዕ ከምዚ ዓይነት ድፍረት ኣይምተፈጸመን ኣብ ልዕሊ እቲ ሃገር። ስለዚ ሕጂ እውን እንተኾነ እቶም እንፈልጦም ከምዚ ጌርና ክንምስክር ከለና ብምሉእ እቲ ሃገር እንታይ ዓይነት ሰባት እዮም ጠፊኦምና ዘለዉ? ኣብዚ ሓውና ዶክተር መጎስ ይኹን ሓውና ገዛእ ክገልፅዎ ዝፀንሑ ብዓብዩ ክንበብ ዝፀንሐ ናይ ኣማኑኤል ኣስራት ምስክርነት ሓላይ፣ ኣፍቃሪ፣ ሓቋፊ፣ ጀስ ኮታ ተሸካም ቤተሰቡ ከም ዝነበረ እዩ ዝዝረብ ዘሎ። ብርግፅ ኣብዚ ሃገር ንዝሓለፈ 29 ክጠፍኡ፣ ብቐጻሊ ክጠፍኡ ጸኒሖም ዘለዉ ኣብ ልዕሊ ህዝብን ሃገርን ሓልዮት ዘለዎም፣ ኣብ ልዕሊ ህዝብን ሃገርን ፍቕሪ ዘለዎም፣ ኣብ ልዕሊ ህዝብን ሃገርን ጀስት ማለትሲ ክሓልፈላ እዛ ሃገር ዝምነዩ ቤተሰብ ዝሽከሙ ሰባት እዮም ክጠፍኡ ጸኒሖም ዘለዉ። ብርግጽ ሽሕ ይሙቱ መውዓሊ ሽሕ ኣይሙቱ ድዩ ትበሃል? እዞም ሰባት እዚኣቶም እንተዝነብሩ ነይሮም ንሕና ሓይሊ ምረኸብና፣ ኩላቶም እቶም ተኣሲሮምና ዘለዉ። እዞም ሰባት እዚኣቶም ኣብ መንጎና እንተዝህልዉ ነይሮም መራሕቲ ምሃለዉና፣ ቃልሲ ናይ ፍትሒ ቦትኡ ምሓዘ ቀደም። ምልኪ ብከምዚ መልክዕ ኣብ ልዕሌና ኣይመሽከዓለለን። ስለዚ እዞም ሎም መዓልቲ ምስክርነትኩም ክትህቡ መጺኹም ዘለኹም ብሓፈሻ እዚ ጥራይ ንኣማኑኤል ኣይኮንኩምን ትምስክሩሉ ዘለኹም፣ ንኹላህና ተዘኻኽሩና ኢኹም ዘለኹም። ንኹላህና ክንገብሮ ዘለና ሓላፍነት ነፍሲ ወከፍና ኣብ ኤርትራ ተኣሲሩ ንዘሎ ሰብ ብዝኾነ ይኹን መግለጺ ክንረኽበሉ ንኽእል ኢና። ግን ትም መሪጽና ኣለና። ትም እቲ ትም ከዓ ፈጢርዎ ዘሎ ከዓ ኣብቲ ሃገር ከዓ እንታይ ከም ምዃኑ ከዓ ንሪኦ ኣለና፣ ነስተብህለሉ ኣለና። ምክንያቱ እንዳተሃሰኻ ትም፣ እንዳተጎዳእካ ትም፣ እንዳተጸቐጥካ ትም እንድሕር ኮይኑ ብርግጽ እዛ ሃገር ብስቕታና ትጠፍእ ኣላ። ኢሳያስን ዓሽከራቱን ጥራይ ኣይኮኑን ተሓተቲ ናይ ጥፍኣትና፣ ንሕና እውን ብስቕታና ብዘይ ምዝራብና ብዘይ ምቅዋምና ንኢሳያስ ንኸጥፍኣና ጥጡሕ ባይታ ፈጢርናሉ ኢና። ስለዚ ሎም መዓልቲ ይኹን ብቐጻሊ ከምዚ ዝዓይነቱ መልእኽቲ ተመሓላልፉ ዘለኹም ንውፅዓት ኣፍ ኮንኩም ትዛረብሎም ዘለኹም የሕዋት ሃገራዊ ክብሪ ይብጻሕኩም፣ ሃገራዊ ሞገስ ይሰማዕኩም ብዘይ ቀልዓ ዓለም። እሞ ቅድሚ ናብ ይርጋለም ሓፍተይ ምሕላፈይ ቁሩብ ከም ነዚ ክብልዎ ዝጸንሑ እውን መሰጋገሪ ክኾነና ይርጋለም ባዕላ ገለ ዝገበረቶ ግጥሚ ኣሎ እሞ ኣነ ከዓ ምስራቅ ኣይሓምቕን እየ ሰሪቐ ኣለኹ። ብኣ ጌርና ናብ ይርጋለም ሓፍተይ ክሓልፍ እየ። ይርጋለም ሓፍተይ እታ ግጥሚ ምስ ወደአት፣ ተቐሪብኪ ጸኒሕኪ እታ ማይክሮፎን ክትሕዝያ እሞ ናትኪ እውን እቲ ምስክርነትኪ ይኹን ብዛዕባ እዚ ዘሎ ህልው ኩነታት ኣብ ሃገር ይኹን ኣብ ኣማኑኤል ይኹን ኣብ ካልኦት ኩሎም ንስኺ እውን ዝነበርክዮ እቲ ሸላ። ስለዚ ካብ ማንም ንላዕሊ ካብ ኩልና ንላዕሊ እኳ ደኣ ነዚ ናይ ኣማኑኤል ዝሓለፈ ጥራይ ዘይኮነ ህልው ህይወት፣ ህልው ህይወት ከማን እንታይ ከም ዝመስል እቲ ገሃነብሲ ካብ ኩላና ንላዕሊ ክትገልጽዮ ትኽእል ንስኺ ኢኺ። እንቋዕ ደሓን መጻኺ። ጀስት ደድሕሪ እዛ ማይክ፣ እዛ ግጥሚ እዚኣ ናብ ማይክሮፎን ክትመጽእ ክዕድመኪ እየ ማለት እዩ። ቴንክ ዩ። ዓቕሊ ጽበት። ሸላይ ክንዲ ቁመተይ፣ ምድራ ክንዲ ዓራተይ፣ ኣየራ ብቁንጣሮ ሙቆታ ከም ጸበል፣ ውሻጢኣ ገሃነም ማዕጾኣ ኣፍ ገበል። ሎምስ መሪሩኒ ክጾር ኣይከኣልኩን፣ ሰብ ገዲፉ ወላ ሰይጣን ይኹን ንዕናይ ተዝብለኒ ናበይ ኣይምበልኩን። ኦኬ፣ ስለዚ፣ ሕሰም ቤት ማእሰርቲ ይርጋለም ሓፍትና ብኸምዚ ብሓጻር ግጥሚ ግን ከኣ ኣዝዩ ስእላዊ ብዝኾነ እቲ ናይቲ ቤት ማእሰርቲ ሕሰም እቲ ከርፋሕ እቲ ኣብኡ ዘሎ ጸልማት ህይወት በዛ ግጥሚ እዚኣ ከተርእየና ፈቲና። ንዓኺ ክበኪ ትዕድል። ቴንክ ዩ፣ የቐኒለይ። እስከ፣ ሓድነትና ሓፍተይ ሓግዝያ እስከ፣ ምናልባት ሓዳሽ እያ ትኸውን። ኦኬ፣ ንፓልቶክ ይርጋ። ኣለም ያ። ሓፍትና ኣላ ድያ? ኦኬ፣ ሓደ ሓደ ሞ ግበርለ። ሓደ ሓደ ግበርለ። ያ፣ ሬድ የብላን እኮ። ኦኬ፣ እታ ማይክ እንታይ ክትገብርያ ክመስለኪ? ኦካስቶ፣ ምሳና ድኻ? ጋሻ ድኻ? ነታ ናይ ማይክ ምስ ጸቐጥክያ ንላዕሊ ገጽኪ ሸታሕ ኣብልያ ኣብታ ታሕቲ ላትኪ። ኣብ ታሕቲ ላትኪ ናይ ማይክ። ኦኬ፣ ሒዝኪ ኣላ ሕጂ ናባኺ መድረኽ። ያ፣ ኦዲዮ ኣትካ ካልኣይ። ብኸምዚ ገይረ ደኣ ሕጂ ከጽብቕ ኣለኹ። እወ፣ ስምዕ ኣለኺ ሕጂ። ስምዕ ናባኺ ኣለኹ። መድረኽ ክብርቲ ሓፍቲ። እወ፣ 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 ስምዕ ኣለኺ። ሰላም፣ ከመይ ውዒልኩም? በዚ ናትና ግዜ ገይረ ከመይ ውዒልኩም ክብል ከለኹ፣ ኣብ ገሊኡ ዝተፈላለየ ሰዓታት ምዃኑ ከም ርዱእ ክሕሰበለይ። ነዚ መደባት ዘወሃሃድኩም ትከታተሉና ዘለኹም ቤተሰብን ኣዕሩኽን ኣማኑኤል ኣስራት፣ ሰብ ንኩልኩም ሰላም ክብል ይደሊ። ኣጋጣሚ ኮይኑ ኣማኑኤል ስነ ጥበበኛ ብምዃኑ ጥራይ ዘይኮነ፣ ኣዝዩ ተፈታዊ ንፉዕ ሰብ፣ ብዙሕ ብልጫታት ዘለዎ ሰብ ብምንባሩ ወይ ብምዃኑ፣ ብዙሕ ፈታዊ፣ ብዙሕ ቀራቢ ዘለዎ ሰብ እዩ እሞ፣ ናይ ውሑዳት ሰባት ኣይኮነን ኣማኑኤል። ስለዚ ብዛዕባ ኣማኑኤል ክዛረብ፣ ነተን ውሑዳት ዝፈልጦ ብዛዕባ ኣማኑኤል ክዛረብ ኣብዚ ኣጋጣሚ ክዕደም ከለኹ፣ ክብሪ እዩ ዝስምዓኒ። ምኽንያቱ ኣማኑኤል ናይ ኩሉ ሰብ እዩ። ብዛዕባ ኣማኑኤል ክዛረብ ዝኽእል ሲ ኣሽሓት እዩ ኢለ ስለ ዝሓስብ፣ ነቶም ዝዓደምኩምኒ ክብረት ይሃበለይ። ክንዝክር ከለና ከዓ፣ ወላ ኣብ ናይ ዳዊት ዝኽሪ ክንሳተፍ ከለና፣ ዳዊትን ብጾቱን፣ ኣብ ናይ ጆሽዋ ዝኽሪ ክንሳተፍ ከለና፣ ፍስሃየን ብጾቱን ስለ ንብል፣ ሕጂ እውን ንኣማኑኤል ንምዝካር እውን ተረኺብና እንተሃለና ወይ ተኣኪብና እንተሃለና፣ ኣማኑኤልን ብጾቱን ምባልና ስለ ዘይተርፍ፣ እቶም ምስኡ ዘለዉ ብጾቱ ኸ በዓል መን እዮም ንምባል ሓደሽቲ ይኮናን፣ ግን ንሳቶም እውን ምዝካር ጽቡቕ ስለ ዝኾነ፣ ዮሃንስ ፍስሃየ፣ ጆሽዋ፣ ስዒድ ዓብደልቃድር፣ ሳህለ ጸጋዝኣብ፣ መድሃኔ ሃይለ፣ ዳዊት ይስሐቅ፣ ተመስገን ገብረየሱስ፣ ዮሱፍ መሓመድ ዓሊ፣ ስዩም ጸሃየ፣ እድሪስ ኣባዓረ፣ ዳዊት ሃብተ ሚካኤል፣ ማቴዎስ ሃብተኣብ፣ እቶም ምስኡ ዘለዉ ብጾቱ ብተመሳሳሊ ጉዳይ፣ ኣብ ተመሳሳሊ ቦታ ዘለዉ እዮም። ስለዚ እቲ ዝኽርታትና ክተሓናፈፅ ይኽእል እዩ። ቀንዲ ኣርእስትና ኣማኑኤል ስለ ዝኾነ ግን ብዛዕባ ኣማኑኤል ክኸውን እዩ ማለት እዩ። ኣማኑኤል ኣነስ እቲ ጋዜጣ ዘመን ብመሰረቱ ጋዜጣ ዘመን እታ ቀንዲ ኣብ ስነ ፅሑፍ ብፍላይ ቀንዲ ከዓ ኣብ ስነ ጥበብ ሓፈሻ ከዓ ኣብ ስነ ጥበብ ዕዙዝ ተራን ዝያዳ ኣቓልቦን ትህብ ጋዜጣ ስለ ዝነበረት እታ ቀንደይ እያ ነይራ ንዓይ ማለት እዩ። ተምሃሪት ካልኣይ ደረጃ ኮይነ ኣብ መራኸቢ ብዙሃን ክሳተፍ ምስ ጀመርኩ ብርሕቀት ካብ ዓዲ ቀይሕ ማለት እዩ። ኣብ መብዛሕትአን እኳ ስሕው ዝበለ ተሳትፎ ተነበረኒ፣ ኣብ ዘበን ግን ንጥፍቲ ነይረ ማለት እዩ። ዕለት ክንዲዚኣን ብከምዚኣን ኣጋጣሚ ኢና ተራኺብና ምስ ኣማኑኤል ክብል ይፅግመኒ እዩ። ምክንያቱ ጌና ብኣካል ከይተራኸብና እውን ፋሚሊ ኮይና ስለ ዝነበርና ማለት እዩ። ድሓር ካልኣይ ደረጃ ትምህርቲ ቅድሚ ምውድአይ እውን ኣብ 11 ክፍሊ ከለኹ ብገለ ኣጋጣሚታት ናብ ኣስመራ ክመፅእ ከለኹስ ቅድሚ ቤተሰበይ ክረኽቦ ዝፍትን ዝነበርኩ ወይ ዝረኽቦ ዝነበርኩስ ኣማኑኤል እዩ። ኣማኑኤል ኣብቲ ሽዑ ግዜ ኣነ ተምሃሪት ካልኣይ ደረጃ ኮይነ፣ እሱ ከዓ ምስቲ ዘለዎ ብዙሕ ድሕረ ባይታ ናይ ዕድመ፣ ናይ ትምህርቲ፣ ናይ ተመክሮ፣ ኣነ ክፅምብሮ ዝኽእል ዕላል እውን ክነብር ኣይክእልን እዩ። ወላ ሕጂ ክሓስቦ ከለኹስ ከምዚ እቲ ዝነበረና ድፍረት ፍልጠት ይመስለና ወይ ዓቕሚ ይመስለና ስለ ዝነበረ እዩ እምበር፣ ብሰዓል ኣማኑኤል ዝኣመሰሉን ኮፍ ክብል ወይ ኣብቲ ናይ ሻሂ ኣጋጣሚታቶም ክሳተፍ ምኽኣለይ እውን ኣብ ሕጂ ኮይኑስ ይገርመኒ እዩ ማለት እዩ። ኣማኑኤል ግን ነቲ ናይ ዕድመ ጋፕ፣ ናይ ኩሉ ነገራት ጋፕ ኣፅቢቡ ዝኽእል ዓይነት ሰብ እዩ። ስለዚ ንዓይ ከምኡ ይስምዓኒ ኣይነበረን፣ ሕጂ እዩ ዝስምዓኒ። ክሳብ ክንድኡስ ከመይ ገይረ እየ ምስ ኣማኑኤል እንታይ እየ ዘዕልል ነይረ ክሳብ ዝብል ዝኸውን ማለት እዩ። ሽዑስ ይስምዓኒ ኣይነበረን። ከመይ ገይሩ ከምኡ ገይሩ ማኔጅ ክገብሮ ይኽእል ከም ዝነበረ ኣይርዳእንን። ግን ቀልጢፉ እዩ ንእሽተይ ሓፍቱ ኮይነ ማለት እዩ። ብዙሕ ከመይ ካበየናይ ናበየናይ ደረጃ ከመይ ገይረ ከም ዝሰገርኩ ኣይርዳእንን ማለት እዩ። ሕጂ ዘይወግዓዊት ዳርጋ ወኪል ኮይነ ኣብ ዓዲ ቀይሕ ሲ ዘመንስ ወኪል ኣላትና ክብሉ ብዝኽእሉ ደረጃ ኣክቲቭ ኮይነ ማለት እዩ። ኣብታ ጋዜጣ ተመፂአ ከዓ ንኣማኑኤል ረኽቦ ኮይነ። ሕጂ ሓደ ግዜ ዝዝክር ሽዑ ተምሃሪት 11 ክፍሊ እየ ዘለኹ። ክልተ ኣጋጣሚታት እየን ከማን ፅሒፈ ማለት እዩ ናብቲ ጋዜጣ። ድሓር ምፅሓፍ እታ ሓንቲ ግጥሚ እያ ነይራ፣ እታ ሓንቲ ከዓ ኣርቲክል እያ ነይራ። ክልቲአን ግን ነቐፌታ እየን ነይረን። እተን ነቐፌታታት ከዓ ክልተ ዓበይቲ ስነ ጥበበኛታትና ነቐፌታ እየን ነይረን ማለት እዩ። ሕጂ ኣብታ ግጥሚ ተዛሪብና ነይርና። ብቐረባ እቲ ገጣማይ ከዓ እቲ ኣርቲስት ብሓፈሽኡ ንኣማኑኤል ቀራቢ እዩ ነይሩ፣ መዘንኡ እዩ። ሕጂ ምስ ፀሓፍኩ እንታይ ይብለኒ፣ ብናይ ብርዒ ስም ጌርና ዶ ከነእትዋ ብለኒ ማለት እዩ። ንምንታይ ብናይ ብርዒ ስም ጌርና? ሕጂ ንእሽተይ እየ ዘለኹ ማለት ድፍረት እዩ ዘሎ ማለት እዩ። ንምንታይ ደሓን ብናይ ብርዒ ስም ንግበራ? ሕጂ እንታይ እዩ ኮይኑ፣ እቲ ስነ ጥበበኛ ገለ ሪኣክት ምስ ገበረስ ንዓይ ከይድህለኒ እዩ ሓሲቡ ማለት እዩ። ይሕልወኒ እዩ ዘሎ ማለት እዩ። ሕጂ ኖ ናይ ብርዒ ስም ኣይንገብራን ኢና፣ ብሽመይ እያ ትኸውን። ምክንያቱ ዓርክኻ ስለ ዝኾነ ከም ገለ ገይሩ ወይ እናዕለልኩም ወይ ኣጋግዩ ወይ ኣብቲ ኦፊስካ ኣይነበሮምን፣ ኣብ ምናሴ ኮምፒውተር ሰንተር እዩ ሌኣውት ዝገብር ነይሩ። ሕጂ ወይ ኣብቲ ወረቓቕትኻ ትእክበሉ ከይዱ ክረኽቦ ስለ ዝኾነ፣ ተሓቢአ ካብቲ ሰብ ስለ ዘይነብር ካብ ህዝብስ ዘሕብእ ምክንያት የብለይን ገለ ኢለዮ። ብዝኾነ ብከምኡ ተወዲኣ ማለት እዩ። ሕጂ ኮፍ ኢሉ ናይ ምዕላል ናይ ምዝታይ ባህሪ ነይርዎ። እተን ኩሉ ግዜ ንኣማኑኤል ዝዝክረለን ቦታታት ከዓ ሽዑስ ነስመራ እውን ፅቡቅ ገይረ ይፈልጣ ኣይነበርኩን። ግን እተን ቀዳሞ እተን ንዕኡ ክሓስቦ ከለኹ ንኣማኑኤል ክዝክሮ ከለኹ ዝዝክረሉ ቦታታት ግን ምናሴ ኮምፒውተር ሰንተርን ፓልም ሬስቶራንትን እየን። ፓልምስ ክሳብ ቅድሚ 2 ዓመት ከማን ካብቲ ገዛ ኣይተፈለናን ማለት እዩ። ኩሉ ግዜ ኣብ ዝኽሪ ኣለዉ በዓል ኣማኑኤል ማለት እዩ። ካልእ እዚ ሓንቲ ጓልሲ ሕፂተይ እያ ኢሉስ ኣፋሊጥኒ ሓደ መዓልቲ። ሕጂ ሕፂቱ ደሓር ከ እቲ ግዜ እንዳኸደ ክኸይድ ከሎ እኳስ ሕፅይቱስ ክትከውን ኣይትኽእልን እያ። ማለት ኣፍቃሪቱ ገለ እያ ትኸውን፣ ግን ንዓይ ከም ንእሽተይ ሓፍቱ ስለ ዝርእየኒ ዘሎ፣ ከምዚ ንእሽተይ ሓፍትኻስ ንሓንቲ ጓል ከተላልያ ከለኻስ ቁሩብ ርዝነት ክህልዎ፣ ወግዒ ክህልዎ ስለ ዘለዎ እዩ ንዓይ ሕፅይተይ እያ ዝብለኒ ዘሎ ማለት እዩ ኢለ ይሓስብ። ደሓር እየ ዘመዛዝኖ ዘለኹ። እምበር ሽዑስ ወግዓዊ ድዩ እቲ ጉዳይ ትርክቦም እውን ኣይፈልጥን እየ ማለት እዩ። ሕጂ ደሓር መመሊሱ እቲ ሓሳብ ክመፀኒ ከሎስ ናይ መርዓ መደብ ከዓ ነይርዎ ማለት እዩ። ኣብ ዝቕፅልሲ ናይ ሕፀ ድዩ ናይ መርዓ መደብስ እሳት እውን ኢና ማለት እዩ። እቲ ተተሓሒዙ ክዝክሮም ከለኻስ ብኩሉ ሸነኻት ክዝክሮም ከለኻስ ነቲ ዝኽራ ዘኽብደልካ ማለት እዩ። ሕጂ ኩሉ ግዜ ስዝክሮ እታ ጓል እውን ብድሕሪኡ ግዜ ረኺበያ፣ 2003 ረኺበያ ነይረ። ሕጂ እቲ ዝተኸለፍዎ ነገራት ነቲ ማሕበራዊ ህይወቶም፣ ነቲ ትፅቢት ናይ ስድራ ቤቶም፣ ነቲ ሕልሞም፣ ነቲ ባህጎም ከም ህዝቢ ከም ሃገር ጥራሕ ዘይኮነስ ነቲ ውልቃዊ ስድራ፣ ናይ ስድራ ትፅቢት፣ ናይ ፈታዊ ትፅቢት እውን እዮም ንኩሉ ኢና ቀቢርና ዘለና ማለት እዩ። ኣብ ኩሉ እዮም ተኾሊፎም። ደሓር ኩሎም ክሪኦም ከለኹ ከዓ ብተመክሮ፣ ብትምህርቲ፣ ዝነበሮም ፍልጠት፣ ዝነበሮም ሕልሚ፣ ዝነበሮም ባህጊ ክሪኦም ከለኹስ መብዛሕትኦም ሕጂ ናይ ኣስመራ ዩኒቨርሲቲ ግራጅዌት እዮም። እቲ ዓበይቲ ሰባትን ዓበይቲ ሕልሚ ዝነበሮም ሰባት እዮም ማለት እዩ። ኣጋጣሚ ኮይኑ ሕማቕ ነገር ኣጋጠመ ወይ ገለ ሽግር ምስ ኣጋጠመ ኣብ ሕብረተሰብና ሰብ ከተልዕል ከለኻ ፀፅቡቕ ኢኻ ተልዕል። ኣማኑኤል ግን ኣብ ዝኾነ ግዜ ምስ ሰብ ኣይበኣስን እዩ እምበር መባእስቱ እውን ክምስክረሉ ዝኽእል ብልጫታት ዝነበሮ ሰብ እዩ። ብዛዕባ ኣማኑኤል ሲ ንኢድካ ኣመስጊንካ ኣድኒቕካስ ኣብ ዝኾነ ግዜ ኣጋኒንካ ከይትኸውን ዘይትስከፈሉ ሰብ እዩ ነይሩ ኣማኑኤል ማለት እዩ። ሕጂ ኣማኑኤል ሲ ይእውደኒ እዩ ኢለ እየ ዝሓስብ። ምክንያቱ ከምዚ ክብሎ ዝፀናሕኩ ሲ እቲ ከመይ ገይሩ እዩ ከምዚ ምስኡ ኮፍ ኢለ ክዕልል ከም ዘይፈጥረለይ ምቹእነት ከም ዝስምዓኒ ዝገብሮ ዝነበረ ሲ ከመይ ኢሉ እዩ? ኦፍ ኮርስ ይወርድ እዩ ነይሩ ናብ ደረጃ እዩ ማለት እዩ እምበር ኣነ ናብቲ ዘለዎ ምሕኳር ቀሊል ኣይነበረን ንዓይ ማለት እዩ። ስለዚ ናብ መሰታይ ኮይኑ ምሳይ ኮይኑ ኣብተን ክጥንቀቐለን ዘለዎ ከምዚ ምስ ጓል ከተላለዮ ከምዚ ምባል ከምዚ ንእሽተይ ሓፍትኻ ትሪት ምግባር ገለ ዓይነት ከዓ ይጥንቀቕ ነይሩ ማለት እዩ ኢለ ይሓስብ። ስለዚ ዝኽርታተይ ምስ ኣማኑኤል እዚታት እዩ ዝመስል። ከምቲ ክትብሎ ዝፀናሕካ ጎቦታ ከዓ እቲ ክዝክሮም ከለኹ ከምቲ ምናልባት ንገሌኹም ሕጂ እኳ ብዛዕባ ቤት ማእሰርቲ ተመክሮ ምክፋል ኣብ ዓድና ወይ ኣብ ጉዳይና ዝኾነ ሰብ ዝኾነ ኤርትራዊ ዝኾነ ሓላፊ መገዲ ሓቲትካ ዘገርመካ ተመክሮ ኢኻ ትሰምዕ ናይ ቤት ማእሰርቲ። እሱራት ንክትደሊ ጣሻን ኩርባን ዘብል ምክንያት የብልካን። ዝኾነ ኤርትራዊ ሓቲትካ ናይ ቤት ማእሰርቲ ተመክሮ ኣለዎ። ግን ካብኡ ናብኡ ከዓ እቲ ቤት ማእሰርቲ ኣብ ተመሳሳሊ ክኸውን ዝኽእል ወይ ናብኡ ምስኡ ክወዳደር እኳ እንተዘይከኣለ ግን ነቲ ሸላን ስለ ዝነበርክዎ ከዓ ከምቲ ከመይ ኮን ይኸውን እቲ ህይወት ኢልኩም ክትሓስብዎ ትኽእሉ ዘይኮነስ ከምቲ ኣብታ ግጥሚ ክግለፅ ዝፀንሐስ ገሃነም እዩ ማለት እዩ። ብዙሕ ግዜ ይጠቕሳ እየ። ሓንቲ ሰበይቲ ንቁሩብ ግዜ ኣብ ሸላ ምሳይ ነይራ፣ ኣብ ሸላ ቁፅሪ 22። ሕጂ ጸሎት ትገብር እሞ ኩሉ ግዜ እዚ ሽዑ እንታይ ይብላ ማለት ሲ እንታይ ክትገብር ጸሎት ትገብር ኣለኹ ትብለኒ ማለት እዩ። እንታይ ከይትኾን ፈሪሕኪ? ኣብ ገሃነም እኳ ኢኻ ዘለኺ፣ ናበይ ኢኻ ከይትኸዲ ፈሪሕኪ ዘለኺ? መፂናዮ እኮ ኢና ዘለና እቲ ገሃነም ይብላ ነይረ ማለት እዩ። ሕጂ እዚ ነቲ ህይወት ሲ እቲ ንቲ እንዳበልካ ናይ ብሉዕትን ናይ ጾም እንዳበልካ ስለ ትሓልፎ እቲ ገሃነም ግን ናይ ብሓቂ እቲ ገሃነም እዩ ነይሩ ማለት እዩ። እቲ ሸላሲ እቲ ገሃነም እዩ። ኣብ ውሽጢ ክትስእልዋ ትኽእሉ ኢኹም። ኣብ ዓራት ኮይንኩም ሲ 19 ዓመት ኣብ ሓንቲ ዓራት ኮፍ ኢልኩም ከም ዘለኹም መብራህቲ የለን፣ ድምፂ ሰብ የለን። ስለዚ ኣብ ዓራት ኮፍ ኢልካ 10 ኣብ ክንዲ ዓራት ትኸውን ማለት እዩ። እቲ ዓራት ምቹእነታ እሞ ኣነ ሳይዝ እየ እቲ ዓራት ዝብል ዘለኹ። ኣብ ክንዲ ዓራት ትኸውን ቦታ ኮፍ ኢልካ ኣበይ ከም ዘለኻ ዘይትፈልጥ፣ ድምፂ ሰብ ዘይትሰምዓሉ፣ ሕክምና ኣይትረኽበሉ፣ ናብ ሕጊ ኣይትቐርበሉ፣ መዓስ ከም ትወፅእ ኣይትፈልጠሉ፣ ኣይትሕተተሉ። 19 ዓመት ወይ 20 ዓመት ልዕሊኡ ዝገበሩ እውን ስለ ዘለውና ሕጂ ንበዓል ኣማኑኤል ስለ ንዝክር ዘለና እምበር ከመይ ኢሉ እዩ ሓደ ሰብ እዚ ዝገብር ስርዓት ከኣስ ደጋፊ ኣለዎ። እቲ ዝድምፁ ማለት እዩ። እዚኣ ዝገብር ኣካልስ ደጋፊ ኣለዎ። እንታይ ማለት እዩ? ሕቶ ፈጥረለይ ማለት እዩ። ስለዚ ምናልባት ኣብ ስምዒት ኣትየ ይኸውን እየ። እንድሕር ሕቶ ኣሎ ክነዕልል ብሕቶ ብገለ ጌርና እውን ከነህብትሞ ስለ ንኽእል። እወ ይርጋለም ሓፍተይ፣ ያ ይትረፍ ንስኺ ኩላህና ኣብ ስምዒት ኣቲና፣ ንስኺ ግዳ ናብ ተዘክሮ እንዲና ኣቲና ክድለና ይርጋለም ሓፍተይ። ከመይ ኣብ ስምዒት ዘይትኣትዊ? ምናልባት I don't know በቲ ድምፅኺ ጌርና ክንሰምዖ ገለ ግጥምታት ናይ ኣማኑኤል ኣስራት ኣብ ኢድኪ ይህሉ ዶ? ምናልባት ተተኻኢሉ። እወ፣ እዛ ኣበሳ ኲናት ረኺበያ ኣለኹ ካብ ፔን ኤርትራ። ኣበሳ ኲናት ከንብባ፣ እዚ ብዛዕባኣ ገዛኢ ስለ ዝተዛረበ ነታ ግጥሚ ከንብባ እየ። እዚ ምናልባት ብሕቶታት ማለት ከምታ ምሳኻ እውን ዝተዘራረብናያ ነቲ ኣርእስቲ ብኸመይ ከም ትሕዞ ይጠፍኣካ እዩ። ብዙሕ ግዜ እቲ ስምዒታዊ ሸነኹ ስእሊ ስለ ዝመፀካ ብኸመይ ከም ትሕዞ ስለ ዝጠፍኣካ እንታይ ክብል ከም ዘለኒ እውን ኣይተረዳእን። ኩሉ ነገር ተሓዋዊሱ ማለት እዩ። ሓንቲ ደሓን ፅቡቅ ኢኺ ዘለኺ፣ መስመሩ እንዳተሓዝናዮ ከዓ ክንከይድ ናይ መወዳእታ ንወዲ ኣስራት ዝረኣኽዎ ኣብታ ቀዳማይ መደበር ፖሊስ ከለዉ ምስ ዓወት ፍስሃየ፣ ምሳይ ንዓይ ንዓወትን ንክልቴና ኣያና እዩ ነይሩ ኣማኑኤል። በቃ ኣያና እዩ። ከመይ እያ ከምዚ ካልእ ኣደ ዝወለደትልካ ዓብ ሓው እዩ ነይሩ ማለት እዩ። ሕጂ ከይድናስ ሽጋራ ድዩ ክስሕብ ወፂኡ፣ ንሳ እያ እታ ዘላትኒ ስእሊ። እቲ ማዕፆ እቲ ካንቸሎ ናይቲ ቀፅሪ ተኸፊቱስ፣ ሕጂ ብዙሓት በቲ ፍኒስትራ ንሪኦ መመስለና ፀልማት ስለ ዝኾነ፣ ንሶም ኣብ ፀልማት ስለ ዘለዉ ከምዚ ኣእዳው ንርኢ መስለና። ግን ወዲ ኣስራት ተቐልቂሉ ከምዚ ሽጋራ ክስሕብ እዩ ማለት እዩ። ተቐልቂሉስ እታ ናይ መወዳእታ ዘላትኒ ናይ ወዲ ኣስራት ስእሊ እዚኣ እያ ክሳብ ሕጂ ምሳይ ዘላ ማለት እዩ ኣብ ርእሰይ። ወላ ኣብቲ ሸላ ከለኹ ገለ ክሓስብ ክዝክር ከለኹስ ደሓር እየ ከማን በዚ ኣብ ሶሻል ሚድያ ዘሎ ስእልታቱ ገይረ ቁሩብ ክሳይ ገይረያ እምበር ንሳ እያ እታ ዘላትኒ ስእሊ። እታ ናይ መወዳእታ ኣብ ካልኣይ ኣብ ቀዳማይ መደበር ከለዉ ክንበፅሕ ኢልና ምስ ከድና ማለት እዩ። ስለዚ ናብታ ግጥሚ ክንሓልፍ ምናልባት ከህብትሞ ዝኽእል ዝኾነ ርእይቶ ወይ ሕቶ ተሎ እንዳሃብተምናዮ ክንከይድ ኢና ማለት እዩ። እወ እወ እወ፣ ደሓን። ኣበሳ ኲናት። ሓደ ነገር ጓዚሙ፣ ሓደ ነገር ተዳህዩ፣ ንህድኣት በሲዑ፣ ሓደ ነገር ኣቃሊሑ። ኣብታ ክልተ ኣሕዋት ዝተሓላለፉላ፣ ኣብታ ክልተ ኣሕዋት ዝራኸቡላ፣ ኣብታ ክልተ ኣሕዋት ዝዋሰቡላ፣ ኣብ ቅርዓት ህይወትን ሞትን፣ ኣብ ወሽመጥ ጥፍኣትን ልምዓትን፣ ኣብ ስንጭሮ ሻቕሎትን ሰላምን ተቐርቂሩ ሓደ ነገር ተዳህዩ። ሽዑ ሓንቲ ፍረ ዘርኢ ጸዓን ሰራውን እናተታፍአ፣ መሸላን ብልቱግን እናተጎናነአ፣ ዝእክቦ ስኢኑ ሓድሕዱ እናተበላልዐ፣ ብሰርቢ ንብዓት ተሰጒዳ፣ ካብ ነብሳ ነጒዳ፣ ካብ ነብሳ ጎሚዳ፣ ነብሳ ተጎሚዳ፣ ካብ ነብሳ ነብሳ ዘሪኣ። ኣዝመራ ኲናት እቲ ኣበሳነቱ፣ ንብዓት ኣደ ንውላዳ፣ ንብዓት እንዳ ነታ ርስታ፣ ንብዓት መሬት ንመሬታ፣ ውሒዙ ውሒዙ ምስ ዛረየ፣ ባይታ ምስ ጸቀወ፣ ምስ ጠልቀየ፣ ናውቲ ሸሚሙ፣ ንኹሉ ሰሊሙ ምስ ራሰየ፣ ኣሻቡ ፈርዩ ባዴላ ኣፍራዛ፣ ኣሻቡ ፈልፊሉ መግነዚ ቃሬዛ። የግዳስ ኣሻቡ ድማ ይሃልኽ ኩሉ ይሻሞ፣ ኩልና ንደልዮ፣ ኩልና ንውንኖ። ነገር ኲናት እቲ ክፉኡ ኣዝመርኡ ከይደለኻዮ ምስ ዝበጽሕ፣ ፈንጠጋር መቓልሑ ማዕጾኻ ምስ ዝኹሕኩሕ፣ ሽዑ እዩ ኣበሳ ኲናት፣ ኣበሳ ዘጋማድሕ። ግና ከይፈተኻዮ ተሳስዮ፣ ከይደለኻዮ ተሳልዮ፣ ኣርሒቑ ክሃጥም ግን ኣቤት ትጸልዮ። እዚኣ እያ እታ ግጥሚ ኣበሳ ኲናት። Thank you ይርጋለም ሓፍተይ። Thank you። ያ በሉ የሕዋት፣ ከምዚኦም ዝመሰሉ ኢና ኣጥፊእና። ከምዚኦም ዝመሰሉ ቅድሚ ጥፍኣት ጥፍኣት ዝረኣዮም፣ ቅድሚ ብርሰት ብርሰት ዝረኣዮም፣ ቅድሚ ጽንተት ጽንተት ዝረኣዮም። ብዕድመ ኣነን ኣማንኤልን መሳቱ ኢና። ብትምህርቲ ምናልባት ካብ ሻብዓይ ሻምናይ ክፍሊ ጀሚርና ደቂ ክላስ ነርና ስጋዕ ኣስመራ ዩኒቨርሲቲ። ኣነ ግን ክንድኡ ይሓስብ ነይረ። ኣማኑኤል ከምዚ ክጽሕፍ ከሎ ኣነ ግን ንወያነ ክንስዕሮም ኢና እንዳልኩ ምስ ህዝቢ ኣብ ስምዒት ኣትየ ይዘልል ነይረ። እቲ ናይ ኣማኑኤልን ናተይን ፍልልይ እሞ ረእይዎ። ምናልባት ንዓይ ዝገንሓኒ ንዓይ ዝእርመኒ ዝነበረ ኣማኑኤል ኣብ ቤት ማእሰርቲ ኣሎ። ወያነ ዶ ወሪሮምና ንኺድ፣ ስጋዕ መቐለ ንእቶ፣ ስጋዕ ሸዋ ንኺድ ድብል ዝነበርኩ ሰብ ከኣ ነጻነት ረኺበ ኣለኹ። እቲ ፍልልይ እዚ እዩ ረኣይዎ የሕዋት። ምሩጻት ጠፊኦምና ከም ዘለዉ እነለልየሉ ሰዓት ከምዚ ዝዓይነቱ ትሕዝቶ ዘለዎ ጽሑፋቶምን ምስክርነታት ናይ ህዝብን ብከምዚ መልክዕ ክንሰምዕ ከለና እዩ። ምእንቲ እዚ ኸኣ ኢና ንፍትሒ ንቃለስ። ምእንቲ እዚ ኸኣ ኢና ምልኪ ንቃወም። ምእንቲ እዚ ኸኣ ኢና ሃገርን ህዝብን ከይበርስ፣ ሃገር ከይትጸንት ሓደ ንኹን ንብል። ምእንቲ እዚ ኸኣ ኢና ኤርትራና ኩላህና ብኣኣ ንዘምር ንብል። ርግጽ መጀመርታ ሰብ ኣጠፊኡ፣ መጀመርታ ሰብ ክነጥፍእ ጸኒሕና። ሎሚ ንኣማኑኤል ንዝክር ኣለና። ብኣማኑኤል ኣቢልና ግን ብዙሓት ከም ኣማኑኤላት ዝጠፍኡና ኢና ንዝክር ዘለና። ግን ንዓኣቶም ጥራይ ከኣ ኣይኮናን ንዝክር ዘለና። በዓል ኣማኑኤል ምስ ጠፍኡ፣ በዓል ድሩዕ ምስ ጠፍኡ፣ በዓል ሸሪፎ ምስ ጠፍኡ፣ በዓል ዑቕበ ምስ ጠፍኡ፣ በዓል ኣስቴር ምስ ጠፍኣ፣ በዓል ሚርያም ሓጎስ ምስ ጠፍኣ፣ በዓል ኢድሪስ ኣቦ ዕረ ምስ ጠፍኡ፣ ብርግጽ ባሕሪ ሜዲትራንያን ኣፉ ከፊቱ ክውሕጠና ጀሚሩ። ሕጻታት ናይ ሰሃራ ካምሲን ኣልዒሉ ክቐብረና ጀሚሩ። የሕዋት፣ ኣያ ዘይብሉ ኩሉ እዩ ዝቐትሎ። ኣያ ዘይብሉ ኩሉ እዩ ዝሓምሎ። ኤርትራዊ ኣዩኡ ምስ ኣጥፍአ፣ ኤርትራዊ ሓበኑ ምስ ኣጥፍአ፣ ብውሽጢ ይኹን ብደገ ሓሲሩ። ብርግጽ ሕስረት ናይ ህዝቢ ጥራይ ዘይኮነ፣ ሕጂ ኸኣ ድሕሪ 20 ዓመት ሕስረት ናይ ሃገር እውን ኣጋጢምና። እታ ሓንቲ ከም ሓሙስ ንኾርዓላ ቋሕ ኢልና ንጥምታ፣ I think ጻማ ስውኣትና፣ ጻማ ስንኩላንና፣ ጻማ ገድልና ዝነበረት ሃገርና ሎሚ ኣብ ዋጋ ዕዳጋ የእትዮም ኣለዉ። እቲ ጥልመት ኣብ ብጾቶም ጥራይ ኣይኮነን። እቲ ጥልመት ኣብ ደቆም፣ ኣብቶም ዝወለድዎም ሕንጫል ደቆም፣ ኣብቶም ዝተቓለስሎም ጥራይ ኣይኮነን። እቲ ጥልመት ኣብታ ነጻ ከውጽዋ ኢሎም ዝኸዱ 30 ዓመት ኣብ ዱርን ኣራዊትን ዝሓደሩ ኣብታ ሃገር እውን በጺሑ ኣሎ። ኤርትራ ሃገርና ትማል ጥልመት ሰብ፣ ጥልመት ደቃ ኣጋጢምዋ፣ ደቃ ብቃጻ ክጠፍኡ ከም ደይጸንሑ፣ ሕጂ እውን ሃገር ብሃገራ፣ መሬት ብመሬታ፣ ባሕሪ ብባሕራ ብቃጻ ከይትጠፍእ ኣብ ንፈርሓሉ እዋን እንርከብ ኣለና። ስለዚ ኢና ድማ ኩሉ ግዜ ንቃወም። እዚ ኩነታት እዚ ኣብ ኣማኑኤል ኣስራትን ኣብ ብጾቱን፣ ኣብ ኣማኑኤል ኣስራትን ኣብ ኣያታቱን ገና ግፍዕን ጸበባን ክበጽሕ ከሎ ዓገብ እንተንብል ኔርና፣ ብርግጽ ዓሳ ቀይሕ ባሕሪ ምበላዕና እምበር ብዓሳ ሜዲትራንያን ኣይምተበላዕናን። ቀደም ዓገብ እንተንብል ኔርና፣ ብሕጻ ዓድና ገዛውቲ ምሰራሕና እምበር ብሕጻ ሰሃራ ኣይምተቐበርናን የሕዋት። ሕጂ እውን እንተኾነ፣ ሕጂ እውን እንተኾነ በዓል ኣማኑኤል ንፍትሒ ዋጋ ከፊሎም እዮም። እንተኾነ ብህይወት ንረኽቦም፣ እንተዘይኮነ ድማ ብርግጽ ሃገሮም ካብኦም ትጽበዮ ምእንቲ ፍትሒ ሽምዓ ፍትሒ ኮይኖም እዮም። ንሕና ግን ናቶም ሕድሪ ኣለና። ንሕና ግን እሳቶም ዝገደፍዎ ለበዋን ዕላማን ራእን ኣለና ከም ህዝቢ። እንተኾነ ካብቲ ዘለዎ መሽጎራጉር ክነውፅኦም ንፈትን፣ እንተዘይኮነ ከዓ ዕላምኦም ኣብ ባይታ ኤርትራ ክንተክል ንፈትን። እሱ እዩ እቲ ሓቂ። ቴንክ ዩ። ደጊመ ከመስግነኩም እደሊ ነዞም ናይ ሎም መዓልቲ ኣቐዲምኩም ክትዛረቡ ዝጸናሕኩም። ዶክተር ሞጎስ ኣብ ስምዒት ኣቲኻ ናይ ብሓቂ ዘሕዝን እዩ። እቲ ናትካ ምስኡ ዝነበረካ ቀረባ ርክብ ጥራይ ዘይኮነ እቲ ዝበጽሖ ግፍዒ ኣሽንኳይ ዶ ብቐረባ ትፈልጦ ሓውኻ ዓርክኻ ንዘይትፈልጦ እውን ድቃስ ድኸልእ እምበር ድቃስ ዝህብ ኣይኮነን። ስለዚ ሓቅኻ ስምዒትካ ብግቡእ ኣብ ከምኡ ምብጻሕካ ዘይርድኣና ኣይኮነን። ገዛ ሓወይ ጽቡቕ ጌርካ ኢኻ ገሊጽካዮ። ኣዚኻ ዝምስገን መግለጺ ሂብካና። ይርጋለም ሓፍተይ እውን ካብቲ ውጻእ መዓት ኮንኪ ጥራይ ናይ ኣማኑኤል ደይኮነ ብመሰረቱ እቲ ንሕና ደይንፈልጦ ገሃነብ ኣብ ኤርትራ ዘሎ ቅድሚ እግዚኣብሔር ናትካ ፍርዲ ምሃቡ ዝረኽበካ ናይ ምድራዊ ፍርዲ ከመይ ከም ዝመስል እቲ ጸላም ገሃነብ ብግቡእ ክተርእና ጸኒሕኪ። ንኣማኑኤል እውን ብግቡእ ገሊጽክዮ። ኣይ ቲንክ የቐንየለይ ክብለኩ እኳ እንተዘይግብኣኒ፣ እንተዘይተገባኣኒ፣ የቐንየለይ ክብለኩም እንተዘይተገባኣኒ፣ ብርግጽ ግን መስከርቲ ናይ ሓቂ፣ መስከርቲ ናይ ፍትሒ፣ መስከርቲ ናይ ውጽዓት ኮንኩም ብምምጻእኩም ግን ደጊመ ከመስግነኩም እደሊ። ንሕቶን ርእይቶን ግዜ ክህልወና እዩ። ምናልባት ግን ካብ ኩልኹም ቃል ክንሰምዕ ምእንቲ ሕጂ ኣይ ቲንክ ቴድሮስ እንተሎ ኮይኑ ቴድሮስ ክንብል እሞ ክንሰምዕ እሞ ድሕሪኡ ናብ ቤተሰብ ክንኣቱ። እዞም ቤተሰብ ኣመና ዝተጎድኡ ቤተሰብ እዮም። ኣነ ነቦይ ኣስራት ዓማ ኣዘራሪበዮም። ንእሽተይ ዘይትረብሕ ሽልማት ንእሽተይ ኣፍልጦ ሂብና ካብዚ ሕድሪ ጀጋኑ ንዓ ከም ዝበጽሓቶም ከረጋግጽ ኢለ ምስ ደወልኩ ግን ብጣዕሚ እየ ሓዚነ ወዲአዮ። ብጣዕሚ ከምዚ ዝመሰሉ ኣቦታት፣ ከምዚ ዝመሰሉ ኣዴታት ዘጉሂ ስርዓት።